دنن ينما خلالي وعمريرو ورقن همال سجى ندها فاتكيرو دندن ينما خلالي وعمريرو ورقن همال سجى ندها فاتكيرو ورلا نقل ليل أنا نقل جراتك ينحلبت انقسو وريفيت وشرفن أباي كل انقسقسو أباي كل انقسقسو أباي كل انقسقسو ترارد شخري وقداد الوانترا وتقوتو قدم نقب وأباي لقال سرفو ينا عقلو تحسيرو ينا عقلو بنجقوهم بنقو شخصهم بحبل نخبل نسدر تقتلت لبا نخلت دانو ينا أرسبت قنين ولا وليد الدرب وانت ليغلب وانت للا بلد برقنين ينا أقول النرمتان لا قشتبلتن لا قشتبلتن ورا مريح قليل تقل وجم سنن وسوردك رخاوني وانا خلالي بلدت فراخاتي مكاني الشحلاني وبريلة فردا بري وراك لانا وقوة سن ينقنا يكرا شكل وقت شيرن إرنوغ الأكبرا انبتين بلدي نربح عرضك استلا ينقنر أردك نغفر الكستلا ينقنر قنا مساقلي مكلا سلام تخطاتلت نايز channel كما يتخونو تبوكت كونو ناي وتر تمليتان بهاجنانيو لومون كم وترو أقداسن وانا وانت هستوتات حزنا لكم متينا لنا سام مودة نايز مدب سانا كتصنحو بخبرنا عدم بمجمريا أبي روبان زلهم أبكال عالمون كميو نايز زمن نايز عامة زي كبيد مقاد كما يدخلوا اللهم أنا البات أبي روبا في اللايد مابتي معراب أوروبا كبيد مقاد كم زلوا يزن الجر 37 ديجري سنتيغريد بلالو رايت ناو نزا فيديو أنا قبل كوا خلهم مشام أبي إرتراك ندودي زلوا تحتيجي دلوا نجزي نام تشمه قد فخين كنقد فينا حفشة أبزلهم أملا يحلهم أبي إرتراون ما يتطويلوا كم زنبرة بصغر بعجن دحن زخونة تسفاهي بخم زلوا زوج حن حبريتا ينقر زي مقات زدمان كلمان مكيارات دس أبو زلوا سلو زخونة أزات متزال عمد كبار عمد كتكون كم تخل قمت هلنا زخلو برات زتكوزلو زخلو حوي كينات نريو زلنا خي نزنا بايج الوندو من البات أوروباويان نزنا جرزا بأفريقيا أنت زغو نيرو أنت هاي مبلو نيرم ويكازم عربا عالم نزز كلمة بلاشي مزلو زيوم يمبلو نيرم بعلم كجبرو خلوجن شفاف فيلم يمزحلفو أب يوكرين 4 عمت أب 5 عمت زغط زلو كبيت كينات كندي بكالاتاتي دس أبزلو الجدما إسرائيل بوجنا أب غازان أب كالنت تجبرو زنبرت جينا إيران أمريكا كلنا كرت حويسكا نعلمنا بندادت رأي يكون ولا بكنا تطير حماق يزلو الفرنسان عدن سبينن أبي أو مكس على قاتي مخمزلو أبزناتي كافر كجبرو تحت وايزر الجاس لزغنية قد فضلو بزح كبت نقراتي زلوجن وير جست نقول لك كابتشر كنجبرين غلينا كام هرب بزح زلو نبتم عبيت رأي كتتوكر تقدت بار كم تري وزلهم هجي أبي درجة لنا بزن الجمبر نتايل لومي latest. News from the Middle East. The US military says it's carried out a fresh wave of strikes against Iran in response to recent attempted Iranian attacks on US forces. US Central Command said dozens of Islamic Revolutionary Guard Corps targets had been hit, including command centers, missile and drone facilities and maritime capabilities. Iranian media reported that the islands of Kashem and Abadan were among the areas hit. Both are centers of the oil industry. Iran has continued its attacks. The Jordanian military كم تري وزلهم تاينا نسمع زلنا متى نسفح مدقعتي تفني كم زلنا بإيران بأمريكا ولاتي من جنا كينات زغونة ميدياناتو نتغونة نعيو زنقر زلو كبيت زغونة كينات كبيت زغونة دبداب كم زك هايرو يوم زنقر زلو and
እቲ ናይ ኣፅዋራት መደበራት ዝበልዎ ቦታታት ከም ዝሃሮም እዮም ዝነግሩ ዘለዉ ኣብዚያ እውን ሓንቲ ክውስኸልኩም እንታን ፅቡቕ ስእሊ ክህልወና Correspondent Trey Hicks live on the ground in Tel Aviv. Trey. Yep, hey guys, good morning. 12 hours after President Trump warned Iran would get a beating, U.S. forces unleashed heavy airstrikes against the regime. Dozens of targets were hit, including IRGC, military command centers, drone and missile facilities inside of Iran, along with remaining maritime capabilities. U.S. Central Command released a statement. ብሓፈሻ ከም ትሪእዎ ዘለኹም ከቢድ መጥቃዕቲ ከም ዘካየዱ ኣሜሪካ እዮም ዝነግሩና ዘለዉ እቲ ዘካየድሉ ቦታታት ድማ እዚ ትሪእዎ ዘለኹም እዩ ስለዚ ኣብ ገማግም ባሕርነት ወሽመጥ ሆርሙዝ ንምኽፋት ስለ ዝኾነ እቲ ዕላማ ኣብኡ ቀፃሊ ከቢድ ደብዳቤ የካይዱ ከም ዘለውን ክሳብ ሕጂ ድማ ከምቲ ዝደልይዎ ይሰልጦም የለን እንተኾነ ንኢራን ኣዳኺምና ክንወፅኦ ዘለና ጉዳይ እዮም ዝብሉ ዘለዉ ኮሚዲ ክኸውን ወይስ ኢራን ድማ ተመጣጣኒ ግብረ መልሲ ሂባ ከም ዘላ እውን ይንገር ኣሎ ከሪእኩም እየ ናብተን ሃገራት ክልጅ ናብ ሓንቲ ኣትሊስት ሪፖርትድ ኮይኑ ኣሎ እዚ ንሪኦ ዘለና ዶናልድ ትራምፕ ብሓይልና ክንከፍቶ ንኽእል ኢና ዝብል ዘረባ እዩ ዘስምዕ ዘሎ ኣብ ሚድያታት ስለዚ እዚ ደብዳቤ እዚ ክቕፅል ከም ዝኾነ ኢና ክንግምግም ንኽእል ካብቲ ንሪኦ ዘለና ማለት እዩ መቸም እዚ ዘለናዮ መድረኽ ብዙሕ ነገር ክትሓስብ ዝገብረካ እዩ ሲሪየስሊ ከምዚ ዓይነት ኩናት ከምዚ ዓይነት ናይ ሓይሊ ናይ ዓበይቲ ሓይልታት ግጥም ብቐሊሉ ክትሪኦ ኣይትኽእልኒ ኢኻ ወይ እውን ኣቃሊልካ እናእስካ ዝረአ ኣይኮነን ምክንያቱ ኢራን ምስ ኣሜሪካ መወዳድርቲ ይኮኑ ገለ ዝብል ሰብ ኣሎ ግን ናብ ኢራን ዝፅጋዕ ሓይሊ ድማ ካልእ ሓይሊ ይረአ ኣሎ ሓደ ሓይሊ ለንቀነ እንጂ ብብዝሒ ዝዝረብ ዘሎ ከሪአኩም እየ ቢካዝ ሃው ዲስ ዋር ኢዝ ኤክስፓንዲንግ ወይ እውን ምስ ግዜ ከመይ ኢሉ ክሰፍሕ ከም ዝኽእል ብዙሕ ዘረባ እዩ ዘሎ መጀመርያ እስከዚያ ስምዑ China has spent months telling one thing about this war: stop the fighting and resort to diplomacy. Now that sounds very sensible. And now comes the reality. China is sending anti-aircraft missiles to Iran. Not a few dozen, but 400 of them. A Reuters report says the missiles will be delivered to Tehran in weeks. So China is no longer just commenting on this war. It is also reshaping the outcomes. Because if the fighting continues, Iran could use the Chinese missiles against American aircraft. But why would Beijing risk angering Washington? እዚ ሪፖርት እዚ ሓደ ካብቶም ዶናልድ ትራምፕ እውን ብቐጥታ ተሓቲትዎ ሰርፕራይዝ ተገሪመ ኣለኹ እናበለ ዝመለሰሉ እዩ ካብ ቻይና ዝብገስ ልዕሊ 400 ዝኸውን ሰርፌስ ቱ ኤር ዝበሃል ሚሳይል እዚ ድማ ኣብዚ ባንካ ተሰኪምካ ብቐሊሉ ማለት እቲ ኤር ዲፈንስ ኮንቬንሽናል ኤር ዲፈንስ ዝበሃል እንታይ እዩ ኣብ ሓደ ቦታ ዓብይ መኪና ዓይነት ከም ዝበጥሕ ዓይነት ኣብ ሓደ ቦታ ጌርካዮ ምስ ገበርካ ካውዩ ዝትኩስ ሕጂ ከምኡ ክትገብሮ ከለካ ብሳተላይት ስለ ዝርአ ቀልጢፉ ካብ ርሑቕ ዝመፅእ ሚሳይል ብካል ጌርካ ክትብቅፆ ትኽእል ኢኻ ኣይኮነን ናይ ኢራን ናይ ኣሜሪካ እውን ኢራን ተሃርሞ ከም ዘላ ንፈልጥ ኢና ስለዚ እቲ ዝበለፀ ክኸውን ዝኽእል እዚ ሰርፈስት እዚ ኣብ ብኢድካ ተሰኪምካ ካብ መሬት ንሰማይ ክትኩሰሉ ትኽእል እዩ እዚ ግን ደረት ኣለዎ ንኩለን ነፈርቲ ይሃርም ማለት ኣይኮነን እዚ ክሃርሞ ዝኽእል ትሕት ኢለን ክኸዳ ዝኽእላ ሄሊኮፕተራት ነፈርትን ዝያዳ ሓደጋ ከውርድ ዝኽእል እዩ 400 ድማ ውሕድ ኣይኮነን ምስቲ ዘለዎም ካልእ ኢንፍራስትራክቸር ሓዊስካ ዳትሰሎት ዝዓበየ ጉዳይ ግን ቻይና ነቲ ፕሬዚደንት ሺ ዶናልድ ትራምፕ ካብ ቻይና ክምለስ ከሎ እንታይ ኢሉ ንፕሬዚደንት ሺ ዝኾነ ኢድካ ኣብዚ ኩናት ናይ ኢራን ከይትሕውስ ኢለዮ ብዓቢ ደረጃ ድማ ኣይገብርኒ ኢሉ ነጊሩኒ እዩ ስለዚ ዝዓበ ነገር እናበለ ይመፅእ ወል እዚ ነገር እዚ ብፕሮፓጋንዳ ካልኦት ዘይኮነስ ብሮይተርስ ዝበሃል ይመፅእ እዩ ንነዊሕ እዋን ድማ ክዝረብ ዝፀንሐ እዩ ሓንደበት ዝወፀ ኣይኮነን ነዊሕ እዋን ኢራን ካብ ቻይና ኤር ዲፈንስ ገዚኣ ከም ዘላ ካልእ ረቀቕቲ ሓበሬታ ነገራት ትወስድ ከም ዘላ ንነዊሕ እዋን ክዝረብ ፀኒሑ ብፔንታጎን ደረጃ እውን ክሲ ወፂኡ ነይሩ ዶናልድ ትራምፕ ክነፅጎ መሪፁ እምበር ስለዚ ቻይና ኣብዚ ኩናት እዚ ንኢራን ክትድግፍ ኣላ ስለምንታይ ትድግፍ ኣላ ንዝብል ድማ ምናልባት ኣሜሪካ ናይ ኣጋር ኩናት ክትገብር ስለትኽእል እዚ ጉዳይ እዚ ሚሳይላት እዚ ኣዝዩ ከገድስ ምክንያቱ ኣብነት ካግ ኣይላንድ ድዮም ክሕዙ ቀሸም ኣይላንድ ድዮም ክሕዙ ሲርክ ድዮም ገለ ኣብቲ ገማግም ባሕሪ ገለ ክሕዙ እንተፈቲኖም ብትሕድ በላ ነፈርቲ እዮም ክንቀሳቐሱ እዘን ነፈርቲ እዚአን ድማ ኢራን ብቐሊሉ በዚ ሚሳይላት እዚ ቁልብ ከተብለን ትኽእል ካብቲ ድፍዓቶም ከይወፁ ካብቲ ጎቦታት ካብቲ ኣንደርግራውንድ ናቶም ቅልቅል ኢሉ ሓደ ሰብ ብሓደ ኣብ ሓንቲ ኦም ተፀጊዑ በከብሎም ይኽእሉ ስለዚ ንኣሜሪካ ኢንሴኪሪቲ ዘይምትእምማን ኮንፊደንስ ናታ መሊሱ ንኸይሕይል እዩ ዝገብራ ዘሎ ካብ ኩሉ እዚ ንምንታይ ዝጠቀም ኢልና ኣለና ኣሜሪካ ናይ ኣጋር ኩናት ከይተካይድ
ስጋት ክፈጥረላ ዝኽእል ተወሳኺ ስጋት ክፈጥረላ ዝኽእል ምዃኑ ኢና ንርኢ ዘለና so ቻይና ድሮ ኣብ ኩናት ናይ ራሽያ ስፔር ፓርትን ካልእን ገለን ብምግባር ነቲ ኩናት ናይ ራሽያ ትሕግዝ ዘላ ተባሂላ ንነዊሕ እዋን ተኸሰት ፀኒሓ ሕጂ ድማ ንኢራን ትሕግዝ ኣላ ዝበሃል ዘሎ እዩ ኢራን ከምኡ ድማ ራሽያ ንቻይና እቲ ዝዓበየ ፀጋ እዮም ዝገብሩላ ዘለዉ ንኣሜሪካ ከይተዋገት የዳኽሙላ ኣለዉ ካብዚ ንላዕሊ ክገብሩላ ዝኽእሉ የለን ቻይና መዓልቲ ኣብ ቴክኖሎጂ ናብ ቢዝነስን ኣብ ካልእን ትወናጨፍ ኣላ ንሽትለይ ሓገዝ እውን ኣይኮን ትሸጦ እያ ዘለና እዛ ፅዋር እዚ ኣሜሪካ ዶ ትሸይጥ ኣላ ናብ ኩሎም ቻይና ድማ ክሸይጥ ትኽእል እያ ብኸመይ ትሸይጥ ምክንያቱ ናይ ቢልየንስ ነዳዲ ካብ ኢራን ስለ ትገዝእ ዘላ ገንዘብ ድማ ኢራናዊ ስለ ዘለዎም ካብ ቻይና ገለገለ ብሕቡእ ክኣቱ ከም ዝኽእል እዩ ዝግበር ዘሎ ስለዚ እዚ ሓደ ካብቲ ናይ ብሓቂ ድዩ ነቲ ዓውደ ኩናት ክቕይሮ ዝኽእል ጌም ቼንጀር ክኸውን ይኽእል ዶ ክንምንታይ ብፍላይ ድሮናት ናቶም ዝገብሮ ዘሎ ካልእ ፅዋራት ናይ ኢራን ዝገብሮ ዘሎ ኣብ ግምት ኢኻ ብፍላይ ኤር ዲፈንስ ሲስተም ናቶም እናሓየለ እንድሕር ከይዱ ንምንታይ ክዕውቶም ከም ዝኽእል ንክትግምት የኽእለካ ኣብዚ እውን እቲ ሮይተርስ ኢልዎ ነይሩ Iran to get Chinese shoulder-launched missile systems in weeks. Sources say Iran is expected to receive within weeks a first shipment out of up to 400 Chinese-made shoulder-fired air defense missile launchers. ስለዚ እዚ እውን ነቲ ዳይናሚክስ ናይ ኩናት ኣብ ምቕያር ዓበይ ተራ ክህልዎ እዩ ኣሜሪካ ብኩሉ መንገዲ ከመይ ዝበለ ብድሆ ይገጥማ ከም ዘሎ ንምርዳእ ጥራይ ዝኣክል እዩ ካልእ እዚ ኩናት እዚ ናይ ኢራን ናይ ኣሜሪካን ንግዚኡ ኣብ ኣወንፅፍ ኣቢልካ ካልእ ኩናት ድማ መምሊሱ እናናሃረ ዝመፅእ ዘሎ ኣሎ President Volodymyr Zelensky says Russian missile and drone strikes across the country have killed at least 8 people. Russia says the large-scale overnight attack targeted military and defense industrial sites. The bombardment caused severe fires in several cities. 6 people, including 2 children, were killed in the Kryvyi region when a missile struck their home. Ukraine كم تريوا لهم أب رشا أب ليت زوجها أب زنا لهم من نجوا زوجها ليتي كبين متقعت أب لي يوكرين كايدا خمسة نبرتن تستخايد متقعت دما عقليشهم من تسبات قتيلهم زبل سمي الله عقليو العليو بزح حساب كم استقعت له زقل أصحاب ريتاهم بس إحنا له سلزي again this is also another part of the war كالك كفالنا يتكويناتيو معناته كل اليوم at the same time نبرت عز خد زلوا كويناتنا نرزلنا ኣሜሪካ ምስ ኢራን ትገብሮ ዘላ ኩነታት ንሓየል ኣብ ዝኸደሉ ዘሎ ተመሳሳሊ ድማ ኣብ መንጎ ራሽያን ዩክሬንን ዝግበር ዘሎ ኩናት ድማ ናበርታ ይኸይድ ኣሎ ብፍላይ ራሽያ ድማ ፃቅ ናይቲ ደብዳባት ናታ ብተደጋጋሚ ብዝሓየለ መንገዲ ትቕፅሎ ከም ዘላ እዩ ዝንገር ዘሎ እዚ ድማ ዩክሬን ኤር ዲፈንስ ሲስተም ፓትሪዮት ሚሳይልስን ካልእን ንኽትረክብ ናብ ኣሜሪካ ፍሉይ ጠለብ ኣቕሪባ ምናልባት ኣብ ዓድኹም ከተፍርዩሉ ትኽእሉ መንገዲ ክንፈጥር ኢና ዝብል ቴክኖሎጂ كتبهم كم تدخل أمريكا تنجروا لاب زلوا توسخ جداون قبل الرشا توسخ جدا نخورد أبز بحال زلوا بوتين كبيز خانة دبدأ بيجبرالو من البات بوتين ناتو استراتيجي نفسه زخالة تنتناك وهذا زخليجن كاب حجنا ده حرجزية موساد مالت مليسو شجر يخاب الزخلي زبال معناته يوكرين أب نمود أتدرجنا أغلط بط لو حجر سلو زخون مستنا أوروبا جزيان دهريب كايوم كم تناي درونات العنت قبل التنت كما عملوا زخالو أبزي إير ديفنس سيستم قالن دما لعلك خدو خولي مغنياتو أموداتا أتي يوكرين زبهال بتحجزاتنا يكالوت غيرو انت دي تسعيرو أزيو حيال جنبار أزيو تودا دار زخون وتدروا عامي أم عبيلي زلو كلاتهم دما كم اكسبيرمنت كل عينة أسوارن تكنولوجي يمزبوا زلو ولا بارتفيشال انتليجنس قصاص روبوتاتن كالن كل عينه ناغل صبت بزقلت فنات سرحنا بتاعلو كيناتي زات زلو سلازي بوتين نزكونتات زي قلطيف كودو تريكيلو راشا حجي فلو يزخونه بالحنا كينات كتمسيال كخص بيات خلا يكون معناته اقرا ببزح من قد يزعصوم زلو نتي يوكرين دما زلو ومن زي بلو من يمزبو زلو سلازي بس جزيك ترى خلقا يوكرين بفلاي تكنولوجيا العلت قبل التنت كرقم زغل راشا دما نتيجة لو عوتات هجي قبل التنت هلو يوريد راشا عمل لويو ابو اب قدما جنبارات صبوز غنا من قصاصات يقبر عليو نزي ناب حدا ودو عوت غيرو كطرفه تريكيلو جن جزيه موساد هجي بحجون جزيه موساد بفلاي دول امريكا تسفاب قرصلو زلا جزيه قليل كون كم زي كونيم زنقر زلو سلازي
ናይ ብሓቂ ናይ ዞም ክልተ ሃገራት ኩናት ኣብዚ ገደደ ደረጃ ከም ዘሎ She's joining us from the Ukrainian capital. So Moscow saying it was targeting military sites. What are we seeing was actually hit on the ground there, Audrey? Well, here in the capital, it appears it was a lot of things like warehouses, infrastructure, but you mentioned that attack earlier where most of these casualties took place in a village outside of the southern city of Kryvyi Rih, where 2 children, a 2- and 5-year-old, as well as 4 adults were killed. Now, a lot of the damage we're seeing is things like apartments that may have had falling debris, but in this case, it was a direct hit from an Iskander missile on this house. Of course, Ukraine doesn't disclose all of the details surrounding ብሓፈሻ እንታይ ዝህረም ዘሎ ንዝብል ክዝረብ ከሎ ኣብ ብዙሕ ግዜ ኣብ መኻዚኖታት ናይ ኣፅዋር ዝቕመጠሉ ቦታታት ፋብሪካታት ክኸውን ዝኽእል ዝበልዎ ዝጠርጠርዎ ብሕቡእ እንዲ ኩሉ ዝግበር ስለዚ ዝጠርጠርዎ ቦታታት ናሃሮም እዮም ዝቕፅሉ ዘለዉ ግን ኣብ ገለገለ ድማ ተዓበይቲ ሚሳይላት ስለ ዝጥቀሙ ዘለዉ ከም በዓል እስክንድር ዝበሃሉ ታይም ዝብልዎም እቶም ኣዝዮም ቁልጥፋትን ብኤር ዲፈንስ ሲስተም ድማ ብዙሕ ክትሕዞም ዘይትኽእል ዓይነት ሚሳይላት ስለ ዝጥቀም ዘሎ ራሻ ናይ ሰባት ዝቕመጡሉ ቦታታት እውን ብምህራም ሂወት ናይ ሰባት ናይ ዜጋታት እውን ይቐትል ከም ዘሎ እዮም ዝነግሩ ዘለዉ ብሓፈሻ እዚ ኩናት እዚ ከቢድ ኩናት እዩ ዩክሬን ብግዲኣ ብድሮናት ብዝተፈላለየ መንገዲ ኣብ ዝተፈላለየ ዕላማታት ናይ ራሻ ከቢድ ዕንወት ተውርድ ከም ዘላ እዩ ዝንገር ብፍላይ ኣብቲ ናይ ኤነርጂ ናይ ነዳዲ ሪፋይነሪ በሎ መውፅእ በሎ መንቀሳቐሲ በሎ ወላ እውን ናይ ሲቪላዊ ኣገልግሎት ዝህብ ናይ ነዳዲ ቦታታት ብምህራም ነቲ መነባብሮ ናይ ራሻውያን ከም ዝኸብድ ክገብርዎ እዮም ዝፍትኑ ዘለዉ ስለዚ ንፀላኢኻ ብኩሉ መዳይ ከተቐንዝበሉ ትኽእል መንገዲ ምፍጣር ኣገዳሲ እዩ ዝብል ብልሒ ወይ እውን እስትራቴጂ ኢና ንርኢ ዘለና ካልእ ካብኡ ከይወፃና ሓደ ነፋሪት ኩናት እውን ተሓሪም ኣላ ዝብል ርኢና ኣለና እንታይ ማለት እዩ እስካሁን ንሪኦ Now to our final story, Ukraine has lost an F-16 fighter jet, one of its most valuable air assets, during a frontline combat mission. The aircraft disappeared from radar while pursuing Russian airborne targets. The Air Force lost contact with an F-16 fighter jet. ከም ትሪእዎ ዘለኹም ኤርፎርስ ናይ ዩክሬን ኤፍ-16 ትበሃል ነፋሪት ኣብ ምክልኻል ናይቲ ሚሳይላትን ካልእን ዝነበረት ከም ዝተሃረመት ወይ እውን ኤክስፒሪየንስ ዳን ኢንፋይት ዝኾነ ሓደጋ ኣጋጢሞ ከም ዝተቃፀለት እዮም ዝነግሩ ዘለዉ ኤፍ-16 ማለት ገለ ካብተን ኣገደስቲ ነፈርቲ ዩክሬን ዘለዋ ካብ ኣሜሪካ ካብ ኤሮጳ ብሓገዝ ዝረኸበቶ እዩ ንሳተን ድማ ኣገዳሲ እየን እዚ ኤፍ-16 ዝበሃል ነፋሪት እውን ደብዳብ ንኸተካይድ ጥራይ ኮንካ ትጥቀመሉ መከላኸሊ እውን ትጥቀመሉ ኢኻ ስለዚ ኣብ ሰማይ ይኸይድ እሞ እቲ ሚሳይላት ኣብ ዝመፀሉ ዘሎ እቲ ራዳራት ምልክት ምስ ሃበካ ኣብ ሰማይ ከይዱ ርኡ ዲፈንድ ኣብ ምግባር ይሕግዝ ማለት እዩ ስለዚ እዚኣተን እውን ኣካል ናይቲ ዲፈንስ ኢንፍራስትራክቸር ወይ ኣርኪቴክቸር ናይ ዩክሬን ማለት እዩ ከመይ ኢለን ተሓቢአን ከም ዘለዋ ካብቲ ዕላማታት ናይ ራሻ እውን ምግንዛብ የድሊ ስለዚ ከቢድ ኩናት እዩ ዝካየድ ዘሎ ሪሊ ብዝኾነ ይኹን መንገዲ ኣናእስካ ክትሪኦ ትኽእል ኩናት ኣይኮነን እዚ ኣብ ወዮዳ ዘበነ ኩናትን ኩነታትን ኮይኑ እምበር እዚ ብፍሉይ ኣብ ፍሉይ መፅሓፍቲ ናይ ታሪክ ክቕመጥ ዝኽእል ፍፃመታት ኢና ንርኢ ዘለና ስለምንታይ ብዙሕ ግዜ ኣብ ታሪክ ክንዛረብ ከለና ቀዳማይ ኩናት ዓለም ካልኣይ ኩናት ዓለም ብላብላ ገለታት ክበሃል ትሰምዖ ኢኻ ከምዚ ዘየጋጥም ዝነበረ ወይ እውን ርሑቕ ዝነበረ እዩ ዝመስለና ካብዚ ዝኸፍእ ኣይኮነን ነይሩ ምክንያቱ ከምዚ ናይ ሎሚ ቴክኖሎጂ ነበረን ሽዑ ከምዚ ናይ ሎሚ ዓቕምታት ኣይነበረን ሽዑ ስለዚ እዚ ሕጂ ንሪኦ ዘለና ኩነታት ኢትስ አ ቨሪ ስፔሻል ኬስ ኣዝዩ ከቢድ ኩናት ኣዝዩ ሓያል ኩናት ብብዙሕ መንገዲ ዝግበር ዘሎ ኩነታት ኢና ንርኢ ዘለና The ground. The loss comes just days after you. Anyway, እዚ እውን ሓደ ኣካል ናይቲ ንሰምዖ ንሪኦን ዘለና ኩነታት ኮይኑ መወዳእቱ እንታይ ክኸውን እዩ ናበይ ገፁ ክኸይድ እዩ ንግዜ ክንገድፎ ኢና እቲ ኩነታት ግን ሓያል እዩ ዘሎ ኩሉ እዚ ኩነታት እንዕዘቦ ዘለና ሓንቲ ክወስኸልኩም እየ maybe this is going to be a little bit too much but hey this is what's happening I'm just reporting እቲ ዘሎ ኩነታት ኢና ናርኣና ንሕብረኩም ዘለና ምክንያቱ ኣብ ኩሉ ቦታታት ብዙሕ ውድድር ዲኻ ክትብሎ ምትህልላቕ ዲኻ ክትብሎ I don't know you just ነብስኹም ሰሚዕኩም ፍረዱ Sending its vessels into disputed waters to push its sovereignty claims. Sounds like nothing new, right? But things are heating up here in Asia, and China is pushing further and harder than ever. This is a clash between Chinese and Philippine Coast Guard in the South China Sea, and Japan has protested that live fire drills from these joint China-Russia exercises took place inside its own exclusive economic zone.
China has also tested a submarine-launched ballistic missile that flew right across the region. And China has been conducting so-called sovereignty missions, patrolling in waters east of Taiwan. It's a lot to take in, right? Well, that's kind of the point. China is flooding the zone, and this is called grey zone warfare. Maps are redrawn. جنتايم زبلو زلو أبزخا تشاينا دما نزنا أمريكا بكل من قد تغراغيرات زلا كونتات بمرأي انتاي تقبر الله يمزبلو زلو أبتي إسيا زبهال بتكبابي أزلو ني تايوان يخون جبان بتدقاقامي بحيال صعوق زغانو تهدراو لممد تسنا بدن كم زلا نا أمريكا بيمانن تقابنا بكوناتات ياتو زلا سلتنبب زلا تشاينا again نتنا أمريكا كونتاتن كمر مانتن نا أمريكا أمينا أنصار تشاينا أفكوف زبلا زلا تايوان بلهم فلبين بلهم جبان بلهم نقولهم سقطي زقددت كبر لهم كم زلا يوم زم مزحبر زلو هذا جزء زم عربا ميديا زمان يكون لازم كل جزء نتشاينا ولا دك اسم كله يوم هذا قافترنا له زبل propaganda زلو but at the end of the day China كم أنت جبرتون you can imagine سلامتكم يجبر له أمريكا أكبد زخنة مواد راتيا خمسة لا يروالو ما يوكرين كداي نبز جدده كنتات خيرالو ناي إيران كداي نبز جدده نبقى بحرمة يوزلو كداي نبز جدده سلازم كل زين جرات الدمير كتاريخ يوم أمريكا أبز جدده شجر سلازلا we need to push them a little bit harder أبقول له أبز كبابينا زلهم نبصم نكوسو كم إيراني بيزاتنا أمريكا بمرام نا أمريكا حيل كبابيا كترعات فتنزلا إيران تشاينا دما سقط بمحيال نزين هجرات بكبابيا زلوا مس أمريكا زلوا شركة بزح كواتس أن كم زي كلن داق ما قمت نخ جبرالو ويون كال من قد كبلا حتى مس أب أمريكا تسجع أن تشاينا كود قاعد حسبون مجابريا كوينون أنزلوا نفسن حدا قاعد فترة لما خانو كتر يعني هتفتن دللا يزبال لذي نايزو كله كنتات تاريخ أيو it just signals you something أمريكا أبدخون قلنا رخيب كأب تداخيمات اللوزة لويون نجارات كابقو تصرف فحيلو الله بزلو قداي then push them harder أبا تعطي وسخ شنكات كبر لهم ألو ما تصبب لهم زمسليو نكلت علامة بتحدى أمريكا داق ما قمت ناخد جبر بتخلي ما تنها قراتنا أمريكا زنجرا زلوا مليسن بهزبن نعبك اللي على ويون تعطي كحيلمو هل مواصو كناديخ قبروهم ስለዚህ እቲ ጌም ርዱእ ጌርካ ትወስዶ ብኩሉ መንገዲ ዝግበር ዘሎ ማለት እዩ so this is going to be very interesting ንግዜ ክንገድፎ ከለና ኩነታት ኣቕሊልካ ክረአ ዝኽእል ኣይኮነን ግን ኩላቶም ድማ ነናቶም ሽጣረን ናቶም ብልሓትን ኣለዎም ንኩሉ ግን ብዓይኒ ጥንቃቐ ኢኻ ክትሪኦ ዘለካ because at some point they may also be exaggerating ዝተጋነነ ሓበሬታ ይሁቡና እውን ክኾኑ ይኽእሉ እዮም ምክንያቱ እቲ ምዕራባዊ ሚድያ ኣንጻር ቻይና ዘለዎ ፖዚሽን مجنزاب سلازدلي حنت بزعبة تشاينا هي بخود أمريكا تشاينا كتواجون كم زي كونة default يوم أبكالو وجن تشاينا لبومات فيات لهم الله أنت عينت وج technology. In Shenzhen, China may have achieved what many thought was impossible. According to reports, Chinese engineers have begun production of an extreme ultraviolet or EUV lithography machine, the holy grail of semiconductor manufacturing. Think of an EUV machine as the world's most precise printer. It uses extreme ultraviolet light to etch microscopic circuit patterns onto silicon wafers. These machines are vital for producing the most advanced computer chips, powering everything from smartphones to artificial intelligence. Until now, Zitri was a lohom had a capti breakthrough technologies bahal technology allo incremental when had a nagar abla zinabarana wasakh kakhket kala iPhone 4 his can't iPhone 4 breakthrough is bahal had a fully technology nero iPhone 5 iPhone 6 ግን incremental innovation ነቲ ዝነበረ ናወስኽ ካብ ምኻድ ማለት እዩ እዚ ትሪእዎ ዘለኹም ቻይና ኣብ ሙሉ ዓለም እቲ ዝኸበደ ወይ እውን እቲ ቀንዲ ኣድላይ ዝበሃል ቴክኖሎጂ ነዚ ቴክኖሎጂ እዚ ሓንቲ ናይ ኤውሮጳ ካምፓኒ ትውንኖ እሳ ድማ ASML ዝበሃል ናይ ኔዘርላንድ ናይ ሆላንድ ካምፓኒ ናይ ሆላንድ ኢና ንብሎ ዘለና እምበር ናይ ኣሜሪካ ካምፓኒ ምክንያቱ ኣሜሪካ ትእዝዞ ስለምንታይ ኣብቲ ናይ ሰሚኮንዳክተር ውድድር ቺፕስ ንብሎ ማለት እዩ እዚ መሽን እዚ ቻይና ነዚ ስለ ዘይብላያ ተቐንዲ ሓደ ካብ ተቐንዲ ፀገምናታ ምዕቡል ቺፕስ ንኸይትሰርሕ እሞ ብእገዳ ናይ ኣሜሪካ ዝተፈላለየ ፀገም ዝገጥማ ዝነበረ ስለዚ ነዚ መሽን እዚ ቻይና ካብዚ ዝወፅእ ንብረት ንኸይጥቀሙ ብብዙሕ እገዳ ተገይሩሎም እቲ ናይ ሆላንድ ካምፓኒ ብጣዕሚ እዮም ሓዚኖም መንግስቲ ሆላንድ ብዙሕ ግዜ ከሲሱ ቻይና ተቐንዲ ዕዳጋ ናትና እዩ እንድሕሪ ዓፂኹሞም ናቶም ክሰርሑ እዮም ከምኡ ንዓና ክቅድሙና ክእሉ እዮም ኣብኡ ወይ እውን ክወዳደሩና ክእሉ እዮም ስለዚ እዚ ናትና ንብረት ናብኦም ተኸይዱ ግን ኣይክወዳደሩናን እዮም ኢሎም ለሚኖም እዮም ግን ዝሰምዖም ስለ ዝሰኣነ ንቻይና
ንቻይና ከይሸጡ ኣጊደሞም ውፅኢት ናቱ ድማ ቻይና ናቶም ንብረት ሰሪሖም ሕጂ ነዚ እንድሕር ሰሪሖም እቲ ናይ ሆላንድ ካምፓኒ ሽግር ክገጥሞ እዩ ልዕሊ ኩሉ ግን ንቻይና ሓደ ካብቲ ዝዓበየ ምሕንቆ ናቶም ዝነበረ ብሬክ ትሩ ቴክኖሎጂ ኣማዕቢሎም ንዓታቶም ዝኸውን ዝማዕበለ ቺፕስ ንክሰርሑ እቲ ዝበለፀ ፈጠራውነት እዩ ዝበሃል ዘሎ ስለዚ ካብ ሕጂ ንክንደይ ዓመት ብዘየገድስ ቻይናውያን ብዘይ ናይ ኣሜሪካ ቺፕ ጠቕላላ ኣዝዩ ኣድቫንስ ቺፕስ ብምፍራይ ኣብ ኤኣይ ኣብ ካልእ ኣድቫንስ ቴክኖሎጂስ ንኣሜሪካ ብዝገደደ ክወዳደርዎምን እገዳ ናይ ኣሜሪካ ድማ ሓንቲ ካብቲ ዝዓበየ እገዳ ናይ ኣሜሪካ ዘሎ ኣብዚ እዋን እዚ ኣብዚ ኣድቫንስ ቺፕስ ዝበሃል ስለ ዝነበረ ንዑ ካብ ጥቕሚ ወፃኢ ከም ዝኸውን እዮም ዝገብርዎ ዘለዉ ስለዚ this is going to be very very interesting topic and ኩሉ ሰብ ድማ ብዕምቆ ዝከታተሎ ዘሎ እዩ እንታይ ብለኩም ኣለኹ ኣብዚ ውግእ ወረ ውግእ ወይ እውን ናይ ኣብ ሪል ውግእ ጥራይ ኮና ንርኢ ዘለና ናይ ቴክኖሎጂካዊ ውድድር ዳርጋ ናብ ውግእ ገፁ ዝፀረየ ውድድር እዩ እዚ ምክንያቱ እቲ ሓደ ነቲ ካልእ ክሳብ ተሓኒቑ ከንበርክኾ ዝደሊ ዓይነት ውግእ ኢና ንርኢ ዘለና እቲ ካልኣይ ድማ ነፍሱ ንምድሓን ቴክኖሎጂካዊ ነፍሲ ምድሓን ዝበሃል እዚ ቻይና ብፈጠራውነት ኣሜሪካ ድማ ብኩሉ ዓይነት ተንኮል እያ ትዋጎም ዘላ ስለዚ ነቲ ኣብ ቅድሚት ዝነበሩ ኣሜሪካ ዝነበሮም ኣድቫንቴጅስ ናይ ብሙሉእ ኤውሮጳ ተጠቒማ ንቻይና ንምንብርካኽ ዝግበር ዝነበረ ይፈሽል ከም ዘሎ ኣብ ኢራን ትፈሽላላ ኣብ ዩክሬን ናብ ራሽያ ዝሓስበቶ ኣይሰለጠን ናብ ቻይና ዝሓስበቶ እውን ኣይሰለጠን ሰለስተ ዓበይቲ ግንባራት ኣሜሪካ ይሰልጣ የለን እዚ ሕጂ ንክነጋንን ኢልና ይኮናን ጭብጡ ዘለዎ ባዕላቶም ዝዝርግሕዎ ዘለዎ ሚድያ ኢና ነግረኩም ዘለና እንታይ የርእየካ እዚ ሕጂ እቲ ናይ ኣሜሪካ ኣካይዳ እንተሪኢኻዮ ወይ እውን ከምዚ ናይ ዓቕሊ ፅበት ዝመስል ደስፕረት ዝኾነ ናይ ሸበድበድ ኣካይዳ ለውጢ ናይ ስትራቴጂ ገለ እንተሪኢኻዮ ካብዚ ዝብገስ ኣብ ብዙሕ ቦታታት ከምቲ ንሳቶም ዝመደብዎ ይኸደሎም ስለዘየለ እቲ ኩነታት ድማ ምስ ግዜ ንዓታቶም እውን እቲ ዘለዎም ኣድቫንቴጅስ ዘለዎም ቀዲምና ኣለና ወይ እውን መንፀፍ ጌርና ኣለና ዝብልዎ ዝነበሩ ሓደ ብሓደ ይዓኑ ስለ ዘሎ there is not much they can do ቻይና ድማ ኣብ ኩናት ስለዘየለው every now and then they are just dismantling ኣሜሪካ ኤላ ገይሮም እዮም ዘዳኽምዋ ዘለው ኣብ ቴክኖሎጂ ከም ዝረኣኹማ ድማ ንኢራን እውን በልዋዳ ኣይትሕመቑ ንስኻትኩም ብኣ ጌርኩም ንኣሜሪካ ኣዳኹመልና ኢሎም ከዓ ኣፅዋሪ ሕግዝዎም ከም ዘለዎ ትሪኡ ኣለኹም ስለዚ እዚ this is a very very interesting time ናይ ብሓቂ ቴክኖሎጂ ትዕድል ናይ ሚድያ ስለ ዘሎ ንኩሉ መንገዲ እቲ ታሪክ እናተፈፀመ ከሎ ንሪኦ ኣለና ብሪቲሽ ኢምፓየር ክወድቕ ከሎ ኣብ ካልኣይ ኩናት ዓለም እዩ ነይሩ ኣምና ሹር ብከምዚ ደረጃ ሰብ ካቨር ገብሮ ነይሩ ዳ ኣይነበረን ስለዚ we are witnessing ሕጂ ኣብ ቅድሜና ሓደ ዓብዪ ኢምፓየር ክወድቕ ከሎ ንርኢ ኣለና ናይ ኣሜሪካን ኢምፓየር ሕጂ ወዲቑ ይብለኩም ኣለኹም ግን ዝነበረ ፅልዋ ከመይ ኢሉ ናትና ብድሆታቱ እናገደደ ይኸይድ ከም ዘሎ ኣሜሪካ ብኢራን ክትሰዓረ ኢልካ ይተሓስቦን ኢኻ ኣሜሪካ ብራሻ ንዚ ኩሉ ምስ ኔቶ ዝበሃል ንኣሜሪካን ኤውሮጳን ሒዙ ብሓንቲ ራሻ ክሰዓር ኢልካ ትፅበየ ነገር ኣይነበረን ሕጂ ድማ ኣሜሪካ ቴክኖሎጂካዊ ቅርድም በዛ ሕጂ ቅድሚ 40 ዓመት ድኻ ዝነበረት ሃገር ቻይና ክቕደም ኢልካ ይፅበየን ኢኻ but everything is happening ኩሉ ዝንብሎ ዘለና የጋጥም ኣሎ እቲ ኣብ ነፍሱ ኣብ ቴክኖሎጂ ዝኣመነ ድማ መዕገት የብሉን ኣፕሮፖ ቴክኖሎጂ ካብ ቴክኖሎጂ ከይወፃኹ ኢራን ኣብ ኩናት ከላ ተማዕብሎ ዘላ ድማ The West Asia war triggered a global energy crisis with disruption in the Strait of Hormuz, while US and Israel claim to have dealt a big blow to Iran with its strikes. The country's oil and gas industry remains resilient, using AI to boost output as well. According to Iranian state media, researchers have developed an indigenous smart production management system. It basically integrates wells, pipelines, surface processing facilities, and adjusts operating conditions to maximize efficiency. ኢራን ኣብ ኩናት እዮም ዘለው ኩናት ብኩናቱ ድማ ኣብ ዓለምና መን ከማይ በሓሊ ሓደ ደይኮነ ከዓ ክልተ ደይኮኑ ድማ ዳርጋ ዝዓበየ ምዕራባዊ ዓለም ድማ ኣብ ጎንኩም ኣለና ኣጆኹም ኔቶ ባዕሉ ኣጆኹም በልዎም እዩ ዝብል ዘሎ ስለዚ ነዚ ኩሉ ሓይሊ ኣብ ዓውደ ኩናት እናተዋጉ ከለው ምዕባለ ግን ኣየቋረፅን so this is very very ናይ ኢራን ነገር ተዛሪብካ ዝውዳእ ኣይኮነን AI ዝበሃል ሓድሽ ሞዴል ማዕቢሎም ነቲ ናይ ኤነርጂ ሴክተር ናቶም እንታይ ገይሮም ኣለዉ ብኤአይ ቦስት ገይሮም ፕሮዳክሽን ናቶም ከማዕብሉ ከም ዝኻሉ እንታይ ይብላ ኣሎ ኢራንስ ኦይል ኢንዱስትሪ ናቶም ስማርት ሲስተም ዴቨሎፕድ ብኤአይ ዝተሰነየ ናቶም ምዕቡል ሲስተም ንምንታይ ይጠቕሞም can boost oil recovery by up to 59% ነቲ ኣጠቃቅማ ናይ ነዳዲ ዕደና ከምኡውን
production capacity maximize ክገብረሎም ዝኽእል ወይ optimize ክገብረሎም ዝኽእል maintenance costs can be reduced ከምኡ ድማ እቲ ናይ ጽገና ዋጋታት ድማ ኣጸቢቑ ክጎድል ከም ዝኽእል ሓደ ካብቲ ድማ ነቲ ኩነታት እናንበበ ማኣስ ትቕይር ማኣስ እንታይ ክትገብር ትኽእል ዝሕግዝ ሲስተም ኣማዕቢሎም ኣለዉ እዩ ዝበሃል ዘሎ so reports 12,000 barrels a day rise in output ሓደ ካብቲ ብዝሕ ነዳዲ ናይ ምፍራይ ዓቕምና ድማ በዚ ሲስተም እዚ ዝመንጨወ ይብሉ ኣለዉ 12 በርሚል ንመዓልቲ ከፍርዩ ኣብ ዝኽእልሉ ደረጃ ኣብፅሒና ኣሎ ዝብል ዘረባ ኢና ንሰምዕ ዘለና ስለዚ this country ሓንሳብ ሚሳይላት ናቱ ተኣምር ኮይኑ ኢሉ ዝብል ሪፖርት ይመፀና ሓንሳብ ዝድንስ ሚሳይላት ይጥቀሙ ኣለዉ ዝብል ንሰምዕ ሓንሳብ ራዳራት ናይ ኣሜሪካ ክዕንቡ ክኢሎም ኣለዉ ዝብል ትሰምዕ ካልእ ድማ even ነቲ ናይ ኤነርጂ ሴክተር ናቶም እውን ክሬቲቪቲ ናቶም ሳዕ ክንደይ ለውጢ ይገብር ከም ዘሎ ኢና ንርኢ ዘለና እንታይ እዩ ዝነግረካ እዚ ኩናት ምህላው ወይ እውን እገዳ ምህላው ንኩሉ ነገር ጠጠው ከብሎ ከም ዘይብሉ እንታይ ዳ ኣብ ኩናት ከለኻ ኣብ ኩሉ መዳይ ክትጓየ ክትክላለካ ብፍላይ ድማ ኣብ ኩናት ተለኻ ብፍላይ ድማ ምስ ከም ኣሜሪካ ዓይነት ትወዳደር ተለኻ ኣብ ምዕባለ ደው እንድሕር ኢልካ ንኣሜሪካ ቀሲልካ ክትሞተላ ኢኻ so they don't care ኣብ ክንደይ ግዜ ክትሞተሎም ኢኻ ስለዚ ኢራን ከም ኤርትራ ኮይንካ ክትሪኦ ከለኻ ዓብይ ኣብነት ክኸውን ዝኽእል እዩ like they are really punching ልዕሊ ዓቕሞም ዝመጣጠኑ ዘሎ ሃገር ኢና ንርኢ ዘለና ጃሃራ ኣይኮነን ትዕቢት ኣይኮነን ግን ንኣሜሪካ ገጢምካ ደው ኢልካ ክትቅፅል ንባዕሉ ዓብ ኮምፕሊመንት እዩ ብዘይ ቃል ዓለም ኣሜሪካ ይኹን ወላ ኤውሮጳ ይኹን ነዚ ኢራን ኮይናቶ ዘላ ንእስራኤልን ኣሜሪካን ኣድብዮም መፅኦም ዝሃረምዋ ሓሊፋ ደው ኢላ ብዛዕባ ምዕባለ ብዛዕባ ቴክኖሎጂ ክትዛረብ ምኻላ ጥራይሲ ናይ ብሓቂ ዘገርም እዩ ዘደንቕ እዩ በዚ ዘይድነቕ ሰብሲ there must be something wrong ምክንያቱ ፊልም ክንርኢ ከለና ኩሉ ግዜ እቲ ሜን ካራክተር ወይ ኣክተር ንብሎ እንታይ እዩ ኩሉ ግዜ ዝብደል እቶም አንታጎኒስትስ ወይ ካቶም ኣሳሲኖ ካቦ ገለ ንብሎም ቆልዑ ኣለና እሳቶም መን እዮም ሓይሊ ዘለዎም ገንዘብ ዘለዎም ፅልዋ ዘለዎም ደገፍ ዘለዎም ብዙሓት ገለ በለ እዮም so ተዛሪዮም መፅኦም ነቲ ኣክተር የሸግርዎ ገለ መወዳእታ ግን ራምቦዲ ቫንዳም ክዕወት ከሎ ንፈቱ ደስ ይብለና ነይሩ that's exactly like that ኢራን ቆምያ ኣሜሪካ ምስ ኩሎም ዘረኣያታ ምስ ኩሉ ሓንጭ መንጭናታ ሓፂና ሚድያ ናታ ኩላ ሒዛ መፅያ ኢራን ግን ወላ ሓደ ይብላ ብጀካ ዝገሄርን ኢራንን መን ሓጊዞም ቻይና እውን ንሽተይ እዮም ዝሕግዞም ዘሎ ሓቂ ንምዝራብ ወላ ራሽያ እውን ብዓብዩ ህዝቢ ኢራን ሰራዊት ኢራን እቲ መኸተ ናይቲ ኢራን እዩ ኣብዚ ፅሕዎም ዘሎ ንሕና ድማ ነዚ ከም ሓደ ዓብይ መምሓሪ ክንወስዶ እንተኽኢልና ዝበለፀ ኮይኑ ይስማዓኒ ንቐፅል ካብ ቀፂልና ናብተን ሃገራት ክልጅ ክንምለስ of Defense, meanwhile, says an Iranian strike there has hit a building in the country's north. In a statement, the ministry spokesperson said Iranian aggression targeted a building belonging to a Chinese company in the north of the country, resulting in the death of one worker and causing significant material damage to the building. Let's go. ከም ትሪእዎ ዘለኹም ንኩዌት ከም ዝሃረመት እዩ ዝንገር ዘሎ ኢራን ድሕሪ ጆርዳን ምህራማ ንኩዌት ድማ ሃሪማ ከም ዘላ እዩ ዝንገር ዘሎ እዚ resulting in the death of one worker ናይ ቻይና ካምፓኒ ህንፃ ናይ ካምፓኒ ናይ ቻይና ዝነበረ ህንፃ ከም ዝተሃረመን ሓደ ሰብ ከም ዝሞተን ድማ ይነግሩ ኣለዉ እዚ ድማ ኣካል ናይቲ ኩሉ ግዜ እትገብሮ መጥቃዕቲ ናይ መን ኢኻ ትብሎ ናይ ኢራን እትገብሮ ግብረ መልሲ ናብ ውሕዳት ሃገራት ዘተኮረ ኢና ንብል ኩሉ ግዜ ዕላማ ብዝደለኻ መንገዲ ከተሽርፎ ትኽእል ብዝደለኻ መንገዲ ክትጥምቶ ትኽእል እቲ ዕላማ ናይ ኢራን ኩሉ ግዜ ናብዘን ሃገራት ኣብ ጥቃ ዘለዋ ዘተኮረ እዩ ስለምንታይ እንድሕር ኢልካ ድማ እዘን ሃገራት እዚኣተን ንኣሜሪካ ዘዕይላ ሃገራት እየን ኣሜሪካ ዝኾነ ይኹን መጥቃዕቲ ክትገብር ተኮይና ናብ ኢራን እውን ካብዘን ቦታታት እዚኣተን ክትመፅእ ስለ ትኽእል ነዘን ሃገራት ምድኻም ከም ሓደ ኣገዳሲ ስትራቴጂካዊ ዕላማ ዝተወሰደ እዩ ሶ ብኡ መንፅር ድማ እዚ ንሪኦ ዘለና መጥቃዕቲ ናይ ኢራን ኣብዘን ሃገራት እዚኣተን ንሓየለ ይኸይድ ከም ዘሎ ኢና ንሰምዕ ዘለና Well, we've had a statement from the official spokesman for the Kuwait's Ministry of Defense in which they say a building was targeted by Iran. That building was Chinese owned. It doesn't say in the statement whether it was targeted by a missile or a drone, but what it does say is that at least one worker has been killed and there has been significant material damage to that building. The authorities now trying to secure that area and deal with the aftermath. Now, Kuwait has been one of those countries alongside Bahrain and Jordan that really has been relentlessly targeted by the Iranians over the past 2 weeks. Iran saying it is targeting US military assets in those countries, but certainly Kuwait has pushed back on that and has accused Iran of targeting civilians and civilian. ብሓፈሻ ናይ ኢራን ዘረባን ናይ ኩዌት ዘረባን ኢና ንሰምዕ ዘለና ኩሉ ግዜ
According to some of the ኢራን ኩሉ ግዜ ዝሃርሞ ዘለኹ ነዘን ሃገራት ኣይኮንኩን ዝሃርም ዘለኹ ናይ ኣሜሪካ ወታደራዊ ቤይዛት ኣብዚ ቦታ ዝሃርም ዘለኹ ስለዚ ብፍጹም ክስምዖም የብሎምን ሃገራት ዓረብ ተሃሪምና ተቆንዚና ዝብል ዘረባ ክጥቀሙ የብሎምን ምክንያቱ ንሕና ናይ ፀላእትና መደበራት ኢና ንሃርም ዘለና ካብኡ ተበጊሱ ፀላኢና ይሃርመና ስለ ዘሎ ንሕና ነቲ ፀላኢና ክሕምሞ ኣብ ዝኽእል ቦታ ክንሃርሞ ናይ ግድን እዮም ዝብሉ ዘለዉ አንቶም እንታይ ይብለኩም ፀኒሐ ኣሜሪካ እዚ ኩናት እዚ በዚሕዎ ኣሎ ስለዚ ወታደራዊ ኣፅዋራት ፀገም ኣጋጢሞ ኣሎ ሎጂስቲክስ ናታ ሽግር ኣጋጢሞ ኣሎ ዝብል ዘረባ ብዙሕ ግዜ ይስማዕ ዘሎ you because as Trump is out there, whether he's using expletives and sounding a bit out of control or sounding somewhat more composed, he is threatening Iran with more destruction. You have some new numbers that are quite sobering and stunning on U.S. weapons stockpiles. What have you learned? Well, Aaron, the new data that CSI has put out this week, led by Mark Cancian and some of our great team, indicates that the U.S. has depleted over 30% of its stockpile of Patriot interceptors and nearly 60% of its stockpile of THAAD. These are global. ከም ትሪእዎ ዘለኹም ኣሜሪካ ኣፅዋራታ እናተወደየ ይኸይድ ከም ዘሎ እዮም ሪፖርት ዝገብሩ ዘለዉ ብኩሉ መንገዲ ድማ ሓደ ዓይነት ሓበሬታ እዩ ዝመፅእ ዘሎ pre-war ኣብነት እዚ ፓትሪዮት ኢንተርሰፕተር ዝበሃል ዝነበረ ሓደ ኣገዳሲ ኤር ዲፈንስ ሲስተም ናይ ኣሜሪካ እዩ ቅድሚ ኩናት ናይ ኢራን ማለት እዩ 2330 ሚሳይላት ነይርዎም ፓትሪዮት ኢንተርሰፕተርስ ናው ሕጂ ትሕቲ 827 ሓቆም እዮም ፍርህ ክስምዖ ከምኡ ታድ ሚሳይልስ ዝበሃል ድማ እዚ ድማ ካልእ ምዕቡል ዝኾነ ኤር ዲፈንስ ሲስተም እዩ ቅድሚ ኩናት 452 ነይርዎም ሕጂ ትሕቲ 278 ኣለዎ These are Center for Strategic and International Studies ዝበሃል CSI IS ዝብልዎ እዩ ሓደ ዓብዪ think tank ናይ ኣሜሪካ እዩ ገለ ካብቲ ብፍላይ ንውግእ ብዝምልከት ክእመን ዝኽእል ዝብልዎ እዩ ስለዚ ኣሜሪካ ዋላ ዶናልድ ትራምፕ ተደጋጋሚ ዝእመን ባይደን እዩ ከምዚ ገይሩ ኣዳኺምና ፀኒሑ ገለ እዩ ዝብል ስለዚ ኣፅዋር ወዲኦም ከም ዘለዉ ነዚ ሓበሬታ እዚ መን ይረኽቦ ኣለዉ ቻይና ይረኽቦ ኣለዉ ራሽያ ይረኽቦ ኣለዉ ኢራን ይረኽቦ ኣለዉ ግን ኣሜሪካ ምናልባት ንሎሚ ተዳኺማትሉ ትኾን እያ እንታይ ዓይነት ኢንቨስትመንት ትገብር ኣላ ግን ረዩ US is stepping up military production with defense deals worth more than $130 billion for Patriot missiles and nuclear submarines. This as Washington moves to replenish weapons stockpiles strained by conflicts in Iran and Ukraine. The build-up is already underway, with the US Defense Department signing two of its biggest procurement deals in recent years. And currently sontaayam ziblu zallo America እዚ ናይ ሚሳይላትን ናይ ገለን ሙግዳል ወላ እኳ ዶናልድ ትራምፕ ብዝደለና ይኹን ቅፅሎ ንኽእሊና እናበለ ይዛረብ እንተሎ ግዳ ሓቂ ግን ናይ ግድን ኣፅዋር ከነማሕየሽ ክንክእል ኣለና ዝብል ዘረባ ብኩሉ እዩ ዝስማዕ ዘሎ ዳትስ ዋይ ኣሜሪካ ዘይተኣደነ ገንዘብ ኣብ ኣፅዋር ኢንቨስት ትገብር ኣላ ንኣብነት ናይዚ ፓትሪዮት ሚሳይል ዝበሃል ሓድሽ ክሳብ 59 ቢልዮን ኢንቨስት ገይሮም ኣለዉ ስለዚ ተናይ ኣፅዋር ካምፓኒታት መዓልቲ መርዓ ወይ እውን ናቶም ብርትደይ እዚ ወይ እውን እዚ ናቶም ሴሌብሬሽን እዩ ውግእ እንገይሮኦም ኢኖኦም ዝበልናዮ እዚ እዩ ስለዚ ዩኤስ ፓትሪዮት ሚሳይል ፑሽ 59 ቢልዮን ኢንቨስት ክኸውን ከም ዝኾነ እዮም ዝነግሩ ዘለዉ እዚ ነገራት እዚ ኣብዘን ዝመፃ ዘሎ ዓመታት ክስራሕ ኩናትን ገረብ ኩናትን ክደቅስ ከም ዘይኮነ ምግማት የድሊ ስለዚ again they are investing a lot of money መዓት ገንዘብ እዮም ኢንቨስት ዝገብሩ ዘለዉ ከምኡን ንመን እዩ ዝውሃብ ዘሎ ናይ 7 ዓመት 7-year contract ነዚ ሎክድ ማርቲን ዝበሃል ካምፓኒ ይህብዎ ኣለዉ እዚ 59 ቢልዮን ኢንቨስትመንት ን7 ዓመት ዝቕፅል ማለት እዩ there you go so እቲ ገንዘብ ናይ ኣሜሪካ ናበይ ከም ዝኸይድ ውግእ ክሳዕ ክንደይ ገንዘብ ከም ዝወስድን እተን ናይ ውግእ ካምፓኒታት ክንምንታይ ከም ዝረብሓና ንርኢ ዘለና ሓደ ሚሳይል ክንደይ ዋጉ $4 ሚልዮን ሓደ ሚሳይል ንሓንቲ ድሮን ሻሂድ ድሮን ብ20,000 ሓደ ግዜ ወላ 7,000 ይብልዋ ካብ 20,000 ክሳብ 50,000 ዝዋጋኣ ሓንቲ ሻሂድ ድሮን ንክሃርሙ $4 ሚልዮን እዩ ዘድልዮም ተስዒቶማ ክልተ ግዜ ተተኩሶም ኣብ እስራኤል ሓደ ግዜ ሓደ ሚሳይል ክሃርሙ ሳብ 7 ግዜ ከም ዝተኮሱ እዮም ዝንገር ስለዚ ክንምንታይ ገንዘብ ይጠፍእ ከም ዘሎ ኣብዚ ኩናት እዚ ርኢኻ ትምስክር 7 ሚልዮን 4 ሚልዮን ማለት ኣብ ኤርትራ ሓደ ዓቢ ናይ ፀዓት ናይ ሶላር ፀዓት ፕሮጀክት ክገብረሉ ትኽእል እዩ it's a lot of money 59 ቢልዮን ኣጋና ይደልን ኤርትራ ክቕይራ ዝኽእል ገንዘብ እዩ ብዘይ ቃል ዓለም ኤርትራ ክንዲዚ ገንዘብ ትትረክብ ክትቅየር ትኽእል እያ ዝብል እምነት ኣለና ኮርስ እቲ ገንዘብ ንበይኑ ጥራይ ቀይራካን እዩ እቲ ኢንቨስትመንት እውን በብቕዓት ክመሓደር ምስ ዝኽእል እዩ ምክንያቱ ዓቢ ገንዘብ ወይ እውን ዓቢ ኢንቨስትመንት
عبيت كيلاتات أبتا عودة تزفسلطونون كله خالو عبيت بروجكتات كمرحو زغولو سبات ስለዚህ ምናልባት ትገንዘብ ንበይኑ ጥራይኩም ይገብሩን ኢልካ ክንምክተኒ ስለ ትኽእል ኢለ ዝኾነ ከም ንቐፅሎ ዘለና ዝሓደ ዓይነት ኢንቨስትመንት እዩ ቀፂሎም ካልእ እውን ኣብዚ ካልእ ክሪቲካል ኤር ዲፈንስ ፕሮጀክት ሲሎም ኣንዋል ኣውትፑት እጂ እንታይ ገብሩ እዮም ናይ ዓመት ኣውትፑት ባይ 2030 2,000 ሚሳይል ኣብዚ እዋን እዚ 9 ዝኸውን ሚሳይል እዮም ዘፍርዩ ዘለዉ ንዓመት ክሳብ 2030 ግን 2,000 ሚሳይላት ንዓመት ከፍርዩ ከም ዝኽእሉ ክገብሩ እዮም ዝፍትኑ ዘለዉ ስለዚህ እቲ ግዜ ነዚ ዝገብርዎ ዘለዉ እቲ ኣውትፑት ናቶም ክሕይልዎ እዮም ኣንደን ባክ እቲ ኩናት ክሳብ ክንዱ ተተመቲጡ ድማ ደን ዝኣክል መኻዚኖታት ሒዝና ኣለና ካልእ 76 ቢልዮን ኒውክለር ሳብማሪንስ ናብ ሳብማሪናት ዘተኮረ ድማ 76.6 ቢልዮን ዶላርስ ካ ኢንቨስት ይገብሩ ኣለዉ ስለዚ እዚ ኩናት ወደ ኩናት ጠጠው ክብል እዩ ኢልና ምሕሳብ የዋህነት ጥራይ ምዃኑ ምፍላጥ የድሊ ኣሜሪካ ኢዝ heavily investing in war machine ይብልዎ እቲ ዓቕምታት ናቶም ድማ ብመንፅር እዩ ክሕይል ዝኽእል ማለት እዩ ሰው ኢራን ይኹን ተን ካልኦት ሃገራት ብፍላይ ዘን ሃገራት ኸሊጅ ነዚ ሕጂ ዘለዎም ኩነታት ርየን ናበይ ገፀን ክኸዳ ኸላ እንታይ ክገብራ ኸላ እንታይ ከጋጥም ኽእል what is their next move ንግዜ ዝግደፍ ኮይኑ ኣሜሪካ ንዝመፅእ ክንደይ ዓመታት ኩናት እያ ትጥምት ዘላ ወይ ግምት ናይ ኩናት እዩ ዘለዋ ግምት ናይ ኩናት ስለ ዘለዋ ድማ ኣብ ኩናት ብዙሕ ገንዘብ ኢንቨስት ትገብር ከም ዘላ እዩ ዝንገር ዘሎ እዚ ዓይነት ፎርካስት ድማ ነዘን ሃገራት ኸሊጅ መርዲኡ ክኸውን ዝኽእል ምክንያቱ ቀልጢፉ እቲ ኩናት ክውዳእ ኣለን እሞ ናብ ሓደ ፖለቲካዊ መዕለቢ ወይ እውን ናብ ንቡር ሂወት ክምለሳ ኣብ ንግዲ ናብ ቁጠባን ተመሊሰን ሃገራትን ክሃንፃየን ዝደለያ ዘለዋ በዚ ንሪኦ ዘለና መንገዲ ግን I don't think this is going to ኣብዚ ሕጂ ከጋጥም ዝኽእል ኣይመስልኒ ዘሎ ካብኡ ዝገደደ ድማ ናብ ቀርኒ ኣፍሪካ ከመይ ኢሉ ይልሕም ከም ዘሎ ክንርኢና ኔክስት ቶፒክ ናትና ቀርኒ ኣፍሪካ እዩ ላይክ ግበሩ ርኢቶኹም ግደፍ ሓሳባትኩም እናገደፍኩም ነዚ ቻነል ሰፖርት ግበሩ ናብ ቀርኒ ኣፍሪካ After the devastating northern war, the people of Tigray deserved peace, recovery, and a chance to rebuild their lives. The Pretoria Peace Agreement offered a new hope for that future. But the old leadership of the TPLF once again beating the drums of war instead of embracing peace and development. The biggest concern is the youth. Instead of sending young people back to schools, universities, and productive work, they are being pushed toward military training and other cycle of conflict. Tigray's young generation should not be sacrificed to political ambitions. They deserve education, not war. They deserve opportunity, not fear. Recovery. ከም ትሪእዎ ዘለኹም ብልፅግና ንኤርትራን ንህወሓትን ንኤርትራን ብሓደ ኣላጊብካ ምህራም ቀዳማይ ኣጀንዳ ናቶም ኮይኑሎ መንእሰያት ይግፈፉ ኣለዉ ንኩናት ይዳለዉ ኣለዉ ህወሓት ናይ ኩናት ኣርማ እዩ ግን ንህወሓት ድማ ምስ ኤርትራ ኣልጊብካ ከም ዝትሪእዎ ዘለኹም ልኡኽ ናይ ደቂ ሓይልታት ኮይኑ ንኢትዮጵያ ንምዕናው ተበጊሱ ዘሎ እዩ ዝብል ኣሎ ጎኑ ጎኑ ድማ ብኩሉ ዓይነት ኢቨን ክፅበዮ ብዘይትኽእል መንገዲ ድማ ፕሮፓጋንዳ ናይ ኩናት ማለት እዩ ብፍላይ ናይ ባሕሪ ፕሮፓጋንዳ እርበር የሚሰጥበት ወራት ገብቷል የባህር በር ከኢትዮጵያ መንግስት ጋር የኤርትራ መንግስት ተፈራርሞ ሲሰጣየው ገብቷል ይለኛል ምቀኛ ሚስማ ዋርተኛ ሚስማ አሰብን ግን ለኢትዮጵያ ያስመለሰናል አቤት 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 አትም ሰባት በትምህርት ይገጥፉ በቤተ ክርስቲያን ይገጥፉ በፓስተራት ይገጥፉ በሁሉ አይነት ፈተና ከምዚዮም አይነት ናብ ኤርትራ ዝግበር ፕሮፓጋንዳ አመት ፕሮፓጋንዳ ሪና እንዲና አምነት ኩናትና ኢራን ንርለና ኩናትና አሜሪካ ንርለና ከምዚ ኣብ ጎረቤትና ዘሎ ፕሮፓጋንዳ መጠነ ኩሉ ብኩሉ ዳይሬክሽን ዝከጥቃዕና ዝፍጥን ዘሎ ፕሮፓጋንዳ ግን ኢራን so እትናቱ ትንቢት እንታይ ብለሎ Ethiopia will regain peaceful access to the sea, specifically mentioning the port of Assab through a formal signed agreement between the government of Ethiopia and Eritrea. መንግስቲ ኤርትራን ኢትዮጵያን ተፈራሪሞም ሰላማዊ መንገዲ ሲ ባሕሪ ከረክቡና እዮም ትንቢት ከም ይረለኹ ይብላ ኣሎ ናይ ቀጥሪ ከይደቀስኩም ተሓልሞ ሕልሚ እዩ ተራእዩካ ካልእ ኣይኮነን ህውተታ እዚ so economic and diplomatic left The prophecy claims Ethiopia will experience unprecedented economic growth and that the international sanctions and aid restrictions and the diplomatic isolation will be lifted. Well, ገዳ ዘለኩም ተገተደራቢሽካ ሓምበር ገዳ ዘለኩም የብልኩምን so ከምትሪ ወዘለኹም ኣብ ልዕሊ ኤርትራ ዝግበር ዘሎ
بصقام بلو بيمان بلو بتبلو بقى وحج تفني لنا زلو وحج بقى قلاي تفني لنا زلو احنا دما نتقلاي ببعقمنا كنقلالهون فتنا لنا براحتن هيك أنا البلتقنا بحري بزبل زهتفتف فيروس كابزل الكفو قزيات أغطير له 3 عامتات بزي عرفتي ليتن كتلن بزعبا بحري نفريفهم مع رجول يقوني أما خاري مراحي سرعات بلتقنا دمايو لناقصنتن ولاونتن إرترا أما كاسن قولس قابل توافيرهم كابزر له وجيل سرعات بلتقنا حديو براحتن هيك أنا سرعات بلتقنا أبو دا إرتراونتن أي مسمر سجيرهم كاب حديد عندنا هيصوم كم زلو إزي دياكون دي بوليتيكيني حدا مرأيايو هلو لو مسمع جن السلا يكونان إثيوبيا بحر بر ستاجن إرترا يهون أجيبت مكنيات يفرسن منش عامكنيو منشوا إرترا نتوني هذا الرجال ليلو شو بيتقبلوا إثيوبيا بحر بر نتاجي لكن إثيوبيا بحر بر كاتني إرترا تاري من دار الله جورج إرترا تكمل يالك على زاك ኢትዮጵያ አፍደገ ባሕር ምስ ረኸበት ኤርትራ ዝኾነትሉ ምኽንያት ከብቅዩ ኤርትራ ክትከውን ዝገበራ ካልኦት እውን ዝተቐበልዎ ኢትዮጵያ ቀይሕ ባሕርን ከይትረክብ እዩ ኢትዮጵያ ቀይሕ ባሕር ምስ ረኸበት ኤርትራ እንታይ ክትገብረሎም እያ ጥቕሚ ኤርትራ ሽዑ ከብቅዕ እዩ ኣዱሊስ ታጁራ ምፅዋዕ ዓሰብ እዚኦም ኩሎም ኣብ ትሕቲ ኢትዮጵያ እዮም ነይሮም ሕጂ ወላ ሓንቲ የለን ባሕሪ ነጋሽ ዝነበረ ጣልያን ገዚእዎ ኤርትራ ዝብል ስም ሂብዎ እነሆ ሕጂ ብሰላም ክንነብር ኣይከኣልናን ኤርትራ ምርካብ ኣይኮነን ንኣብነት ሶማልያውያን ወይ ሶማሌላንድ ወይ ጁባላንድ ንኢትዮጵያ ወደብ እንተሂቦማ ኤርትራ ዝኾነትሉ ምኽንያት ከብቅዕ እዩ ኢትዮጵያ ኣብ ዝኾነ ቦታ ንኣብነት ቻይና ንኢትዮጵያ ወደብ እንተሂባ ኤርትራ ትፈርስ ቻይና አሁን እኛና ቻይና ሩቅ ነው ቻይና አሁን ለኢትዮጵያ ሙልኻትን ዕቡታትን ዝተኸበ ስስዓን ህንጭነትን ድማ ዝበህርያቱ ስለ ዝኾነ ኣብዚ ንኢትዮጵያውያን ልሂቃን ተላዒሉ ዘሎ ውፍሪ ባሕሪ ኩሎም ዝፀፈዩ كم تري وزلهم زي RTV زي وزل ملسيو أنا كم زنا حجي زي عين زربازي حدا بستخالنا من قد بوش كم قبرك كلالنا تي RTV كراي اللوز غلني اشتي كفالة دبكم زلوا عبر RTV خيتكم لايك قبروا شير قبروا أنا بقالت كبتح زيادة دما حزب إرترا نبحكك سمع زلوا ويزي كاب أنا من سير تراك من اللي صاروا قبل كلهم نبلتقنا حسابهم نكغيروا ويبون بلتقنا أنا بلبون خملس من إرترا تزاريبو كسمع الله ويبلي الله ساتهم فليتهم دونك إيرام سلوزلو مريج أو سيدهم سلوزلو ناتو مريج أيو من إرترا حزب إرترا كن كتنقرا لك تحكي فلط أيل كجمت كتوسيدي بالكا you have to the bank مسرحنا بوليتيكنا عالميزي أمريكان إيران تبلو خلوك زي دي بانك قبروهم إيران أمريكا تبلو دي بانك كتفشل لغت كلا لك على أي خاز بلو زلو صغير كاميرا أي مالت حزبها نتي لبا ما يتنكفون خون نبزح نجر نتتحزب على حساس وزلو ويونا بوليتيكا زينة تفزلو ويون بزح زي كتاتن زلو حقو خينك سمعي خلي سلازي كابس على خاز مز بروباغندا ندحر زي مكيت كايو ندحر زي قالع كايو انت تخيل كاد ما بقمت على كتتكو انت ديكيلكا صيل كان طريقايو دن من سيادكا ازي نجرات زي نورمال كوين تتسمعوا مدحر غزي كغرما كايبلون مخنياتو عمرهم حسبات نخجبرلو عدل تختله تخفد لها أتزح حزن كفال دم حدا جزء نابن تزبل تجنا زجبر زلوا ويران السبز حجنزب سلدفس سلو زلوا بحيلي كم زعات والله ميجبر الله متى الجوريزمس نزي بام زجبروا ناجبر الواب زلوا كل من قديس جبر زلوا حجي نتمنى سي أبي تبي زلوا من سي نتنا يبل تجنا حسابات قبلوا بزح حدا لني جن ربحات هذا ما سلو زلوا يقبلوا قاليو نسأل وايلو قاليو مست بروباغندا أنا خيد قاليو أبت من قصة أدفانتجز نخرج كبيرو يجبر له أتي ترى من سينا بوليتيكان قالن زي بلود ما لك كم زدرفنا هند تسمعوا حد جزء كم ناس معك يكسر أكاي خلي بفلا ما بتدخون قلنا مسلز مصوم زلوا سلزي من قصة إيرترا نزل proactively على السوشيال ميديا رويز خونه دخان من زلنا إيرترا رويز خونه بمن قصة درجة جايز بلك ينزل زبها على السوشيال ميديا أي وتصنيت من قصة ومن قصة إيرترا كو على السوشيال ميديا من يزبلنا نسبالو seriously so هجر مع الهجر مخانة بكنا مالج هجر ده روحين كم هجر أكت جبر لك على أتخا جنزب بزح هو ما يكون في السوشيال ميديا جنزب ينفس جبر زلوا سلوانات سلة تردوا in fact نزلنا جرزي سورة إيرترا أبسحل كلن تجبر بلونيا مثلاً إن من تاي أب propaganda عمنير ويمش أبيع نتناتو حساب نتناتو تلمن كميجي راب سبي شطانير أب عالم قالك حتى بفولي حسابك شت كشيء خاله ود بنتلا بعالم حزبكم باري مخنياتو كاب أوروبا كاب أمريكا سب من نبابرو قديفو مسحلك واقع يخيد نيرو سلامنتاي
علامو سلا دشته علامو سقيلو بعلو سب كغمتولو سلا زبل يكون شيط وينت علامو بزخونه منقد ناخذ بدبداب بديو وكلتنا سدددي سنت بابنيا ناس سدددي علامون قال سناتو نافز بيرترا شيطو زبيرترا دما يكون نابتي تتصلاي زنبره دي يكون ابناص ابوتاتا زنبره حسيل ونه تقالسي فرناتو دمارينا so you have to do the same now yes علنا يبدغ حيال زخونه زبلنا ستيل ግን ابو خدك سيبلكا you have to بفلاي بوشت هاجر نابنت كل ግዜ نطقسو زلنا ابز سمعوا ምናልባት ትጸላይና ሓደ ግዜ መንገድ እንዲ ዘርኤና አበይ ከነጥቆ አخم ዘለና ውን የርኤናይ እቲ ነዚያውን መንግስቲ ኤርትራ I hope አብዝ ቀረባ ግዜ አድረስ ከገብራ እዚያ ረይወጅ when a country's young generation sees no future at home. For more than 3 decades, Eritrea has remained under a highly centralized political system with no national elections and severe restriction on independent media and political activity. But the biggest pressure is felt by the young people. Open-ended national service, limited economic opportunities, and political restrictions have pushed thousands to leave their homes in search of freedom, security, እጂ እዚ ሓደ ብጽሑፋት በተደጋጋሚ ደውጽዎ ዘሎ እዩ ህዝቢ ኤርትራ ካብ ኤርትራ በብዝሒ ይስደድ ከም ዘሎ ኢትዮጵያ ድማ በሸሓት ቁፅር 54,000 ይብሉ 52,000 ቁፅር ሰም ዝጥቀምሉ ኩሉ ግዜ ሓሶትን ፕሮፓጋንዳን ምዃኑ ንፈልጥ ኢና ግን they are just trying to ኣብቲ ዘሎ ትሬንድስ ብዛዕባ ስደተኛታት ናይ ኤርትራ እቲ ዘገርም ቢቢሲ ዝገበረ ሪፖርት ምኽበኩም ወዮዳ كلهم طوايا سلو زخونو بزح نجار كتروخبلو يتخلني غنبر there is this report لنكنه أزدارا بارستو قينو زلو where is that report let me find it for you بسألو نيرني يوجن okay this one is it إسرائيل ኢትዮጵያውያን በስዊድን ከተማ ዩቲዩበርያ ብዛት ተኻይደ ውድድር ኩዕሶ እግሪ ድሕሪ ምስታፎም ድሃዮም ከም ዝተፈአ ተገሊጹ መሰረት ሓበሬታ ፖሊስ እቶም ካብ 14 ክሳብ 17 ዓመት ዕድሜኦም ደቂ ተባዕትዮ ምስ ሓደ ወይ ልዕሊ መራሕቶም እዮም ድሃዮም ተፊዩ ዘሎ ኣማሕዳሪ ቤት ትምህርቲ ኣብ መወዳእታ መዓልቲ ናይ ሎሚ ዓመት ዋንጫ ጎትያ ኣብ ቤት ትምህርቲ ክሓድሩ ዝጸንሑ ኣባላት ጋንታ ኢትዮጵያ ዝኾነ ነገር ክሓበሩ ከም ዝተሰወሩ ጋዜጣ ጎተር ብሬገስ ፖስተን ኣስፊሩ ዋንጫ ጎትያ ዓመታዊ ኣብ ሸወደን ከተማ ዩቲዩበር ዝካየድ ዝዓበየ ዓለማዊ ውድድር كعس أجريمن إسياتيو أبلاشن شعتميتن 75 زتمثلت كويناش بشودناويت كلب بيكي هاكن يزود دب أزود الدر أبامل على مزمت أجانتات أوداتن أوالدن زرخب كوينو فليحون نتاوي سبورت باهلاوي ملواتن على ما هو محزنة يفتر يمانه ناقش توسخ لهم أما حدا ربيت مرتي أمود أتمع حجة كم تري وزلهم إزي حدا كلب ناي إثيوبيا كم زي قدم ناير تراس كاندينيفيا زخدو زنبرو غانتا ماي تمناي ناي كرمون كدان يرا غانتا مندفرا قالون كم زخدو زنبرو مبزو حاوتا دمزغبو زنبرو كوميو ازيوم قلعو كودادوري لون كدو ملئت غانتا منالبات عيز بلس الانتلا تنك بكون كفتني بحد سكسلني راتني كم تنساتهم نعنا نتكفاناتنا كوغل حواز فتنو حدا غزي نتناتهم كفاون موص አገዳሲ ሓንቲ ነገር ግን ዝገረመትንላ ክሳዕ ክንደይ ከመይ ዓይነት ጸላኢ ከም ዘለና ንኽትፈልጡ ኢለ I can't find it ተረኺበያ ክበኩም ናይ ኤርትራ ኮንኮሎ ዝነገራት እዚ ክሳዕ ክንደይ ፓምፕ ከም ዝገብርዎ ክንዲ ምንታይ አገዳስነት ከም ዝህልዎ ናይ ካልኦት ሃገራት ኮንኮሎ ዜና ግን ብዙ ተገዳስነት ዘይረክብ ስለምንታይ ካብ ኤርትራ ተጻወቲ ተሰዊሮም ዝብል ዜና ሰቢግ ዜና የማንን ጸጋምን ቢቢሲ በሎ ላጅን አፍሪት በሎ ኩላቶም ፓምፕ እዮም ዝገብርዎ ናይ ካልኦት ሃገራት ኮንኮሎ ዝጉዳይ ዝግን ሸፈፍ ኢሎም እዮም ዝሓልፉ ንምዃኑ ሓደ ካብቲ ዘገርም ኩነታት እዩ ንሳቶም ኤርትራውያን በብዝሒ ይስደድለው ዝብል እወ ኣብዚያ ቻነል እዚያ ካብ ኩንነ ዝረሓቐ ዘረባ ክዛረብ ኣይደልኒ ኤርትራውያን ይስደድለው እዮም and we have to address that ብሓቂ ከም ሃገራዊ ፕላን ጌርና ዝግባእ ግብረ መልሲ ክንበሉን ለውጢ ከነምፃሉን ሕልመይን ባህገይን እንድዩ ይግዳስ ኣብ ዝሓለፈ ሃገራዊት ጋንታ ኤርትራ ገለ ተፃወቲ ከይዶማ ንዝብል ዳርጋሲ ናይ ብዛዕባ ኤርትራ ዘይገድሶም ኣካላት እውን ፖስት ይገብሩ ነይሮም why is that because anything negative about Eritrea is not newsworthy ብዛዕባ ኤርትራ ኣሉታዊ ዜና ከተውፅእ ከለኻ ተጠላብነት ኣለዎ ወይ እውን ዝደፍኦ ኣካል ኣሎ ናይ ኢትዮጵያ ግን እዚ ቢቢሲ ትግርኛ ጥራይ ከማን ተኻሊ ቢቢሲ እንግሊሽ ከማን ደውፅኦ ይመስለን ስለምንታይ they just wanted to go silent ኢትዮጵያ ሕማቅ ከም ዘላት ሃገር ክትፍለጥ ኣይደለኒ ጽቡቅ ከም ዘላ ትምዕብል ከም ዘላ ትግዝግዝ ከም ዘላ እምበር ኣብ ውሽጢ ሃገራ ሽዱሽተ ወይ ቁፅር ዘይፍለጥ ኩናት ከም ዝካየድ ዘሎ ክንገር ኣይደለኒ
So this is how the establishment works. ነቶም ዝደልይዎም ሓይልታት ከመይ ገይሮም ሽፋን ይህብዎም ነቲ ዝፀልእዎ ሓይሊ ግን ከመይ ገይሩ እቲ ሚድያ ፓምፕ ይገብሮ ስለዚ again this should have been a big headline ህፃናት እዮም እዚኦም ከመይ ገይሮም ሃዲሞም ድሕሪ ዓዶም ዲሞክራሲን ፍትሕን ምዕባለን ንኣብነት ኣብ ዝረእይዎ ኤምባሲ ናይ ኢትዮጵያ እዩ እንታይ ይዛረብ ኣለዉ ኢትዮጵያ ክሳዕ ክንደይ ትግስግስ ከም ዘላ ይዛረብ ዘሎ listen to this one is growing fast in terms of digital payments. Digital platforms are growing. There's all kinds of new, innovative, entrepreneurial companies coming up in this space. So we're really pleased and really impressed to see the kind of growth. Come to what along the ambassador America Ethiopia. ኢትዮጵያ ከመይ ገይራ ትግስግስ ከም ዘላ ሓድሽ ቴክኖሎጂታት ሓድሽ ፕላትፎርምስ ሓድሽ ባንኪንግ ሲስተምስ ገለ መለያት ከም ዘሎ ትቁጠባ ጃምፕ ይገብር ከም ዘሎ ሃገር ትግስግስ ከም ዘላ እዩ ዝንገር so እዚ these are all good news and I'm going to add one more thing ሓንቲ ነገር ክወስልኩም ክሳዕ ክንደይ ምስ ከመይ ዝበሉ ሓይልታት ንወዳደር ከም ዘለና ክርዳእና ምንታ ክሳዕ ክንደይ ነቲ ብልጽግና ዝበሃል ካቨር ክገብሩሉ ሽፋን ክቦ ይፍትኑ ከም ዘለው ኣብ ዝረዩ ሮይተርስ ዝበሃል ዘውፅኦ እዩ US seeks role in Ethiopian Airlines 12.5 billion airport project. America abzi ናይ ኣብ ብሸፍቱ ዝበሃል ዝስራሕ ዘሎ ናይ 12.5 ቢልዮን ኤርፖርት ኢንቨስት ንክትገብር ትልምን ከም ዘላ ወይ እውን ትፅዕር ከም ዘላ ኣብቲ ኢንቨስትመንት ኣብቲ ፕሮጀክት እቲ ክትሕወስ ትደሊ ከም ዘላ እንታይ ዘርእየካ እዚ እንድሕር መንግስቲ ኣሜሪካ ናብዚ ኤርፖርት እዚ ኢንቨስት ክገብር ይደሊ ከም ዘሎ ብሮይተርስ ወፅዩ ንኻልኦት ኢንቨስተራት ዝነግሮም ዘሎ there is a confidence to invest እዮም ዝብሎም ዘለው see the signals ከመይ ገይሮም ሲግናል ይህቡ ከም ዘለው ኢትዮጵያ ሲ ናይ ኢንቨስትመንት ቦታ እዩ ንዕባለ ግስጋሴ ዝግበር ዘሎ እዩ ስለዚ ኩሉ ሰብ ክሕወሰሉ መንግስቲ ኣሜሪካ ከማን ንባዕሉ መንገዲ ይደልሉ ኣብቲ ናይ 12.5 ቢልዮን ኤርፖርት ፕሮጀክት ክሳተፍ ይፍትን ከም ዘሎ እዮም ዝነግሩ ዘሎ so ኩላቶም እዚኣቶም ሲግናልስ እዮም who is saying the same thing about Eritrea ዛዕባ ኤርትራ ናብ ኤርትራ ኢንቨስት ክገብር ዝሓስብ ኣሎ ገለ ዝብል ዜናታት ንሰምዕ ዶ ኣሎ ዶ እዚ እንታይ ዝገብረልካ ኢንቨስተር ኮንፊደንስ ኢንጂነር ክትገብሮ ትኽእል ኢኻ ወይ ከዓ ዶክተር ክትገብሮ ትኽእል ኢኻ እንታይ ክትገብሮ ትኽእል ሓደ ኣብ ዝኾነ ይኹን ሃገር ሰብ እስከዳሓን ዜጋታት ናይቲ ሃገር ሃገሮም ስለ ዝፈትሑ ክገብሩልካ ክኽእሉ ኮኑ ናይ ወፃኢ ኢንቨስተር ክገብረልካ ትኾይኑ ግን ቀዳማይ ቅድሚ ኢንቨስት ምግባሩ he will study the environment እንታይ ዓይነት environment ኣለካ ኢንቨስተብል ሃገር ዲ ሃገርካ ኢንቨስት ክትገብረሉ እሞ ኢንቨስት ጌርካ ክትረብሓሉ ትኽእል ድዩ ብዛዕባ ኢንቨስትመንት ዘማኽሩ ሰባት እንታይ ይብሉ ወይ እውን ካልኦት መነመን ኢንቨስት ክገብሩ ይደልዩ እንታይ ኢንቨስት ክትገብረሎም ትኽእሉ ፕሮጀክትታት ኣለዉ ኣብ ነዚ ፕሮጀክት እዚ ቻይና ብብዝሒ ኢንቨስት ትገብረሉ ከም ዘላ ዝነገር ሃገራት ኸሊጅ ቀጠር ድዩ ገለ ድዩ ኢንቨስት ይገብርሉ ኣብዚ ኤርፖርት እዚ ምክንያቱ ኢትዮጵያን ኤርላይን ሓደ ካብቲ ፍላግሺፕ ዝብልዎ ኣብ ኣፍሪካ ትዛዕበየ ኤርላይን እዩ the most successful ኤርላይን እዩ ገለ ይዝበሃል ኣብ ዝለን ቀነጥራይ ሬቨኒው ናቱ ሽያጥ ናቱ ማለት እዩ 9 ቢልዮን 9.2 ቢልዮን ገይሩ ሬቨኒው መጀመርያ ሬቨኒው ማለት ሽያጥ ይመር መክሰብ ማለት ኣይኮነ so ብዙሕ ግዜ እቲ ሬቨኒው ኦፍ ኮርስ ዕቤት ናይቲ ካምፓኒ ነግሪ ግን ቦቶም ላይን ናቱ ድማ መክሰብ ናቱ ክንደይ ክትርለካ ምክንያቱ ብዙሕ ሽየጥካ ዘይትኸስብ ትካል ክትከውን ትኽእል ኢኻ ከምኡ ኣብ ቢዝነስ ዘሎ እዩ መብዛሕትኡ ግዜ ኢንቨስተርስ ነቲ ሬቨኒው ጥራይ ኣይኮኑን ዝርዩ እቲ ቦቶም ላይን ይብልዎ እቲ ታሕተዋይ ፕሮፊት ናቱ net profit ወይ ከዓ gross profit ንዑ ኢኻ ክትርኢ ዘለካ ኣብዩ እቲ ዕውዲ እቲ ካምፓኒ ኣይኮነን ግን ብርግፅ እቲ ሲግናል ፅቡቕ እዩ ሓንቲ ኣነ ዝምነያ ምስ ኢትዮጵያ የተወዳድራት ሃገርና እዮም ዝብሉ ምስ ዝኾነ ክነወዳድራ ይደልን ኢና ግን ሓንቲ ፍላግሺፕ ካምፓኒ ክትህልወና ክትክእል ኣለዋ እንተወሓደስ ሓንቲ ካምፓኒ ሃኒፅካ እሳ ከማን ንባዕላ ነቲ ሃገርሲ ኣርማ ክትኮና ትኽእላ እያ ንኣብነት እቲ እምናኮ ዝበሃል ካምፓኒ ኣለና ምሽ እዚ ናይ ኤርትራ ማይኒንግ ካምፓኒ ዘሎ እሱ ሕጂ open investors እንተዝኸውን ነይሩ ኤርትራውያን ደገዘሎ ብርክናቱ ብምግዛት ይገለ እቲ ካምፓኒ ኣትራክቲቭ ተዝኸውን ነይሩ ወይ እውን ናብ ከምኡ ደረጃ ተደይቡ ንኣብነት ብዙሓት ካምፓኒታት ነቲ ብርክናቶም ኣብ ደገ ትሬድ ከም ዝግበር ይገብሩ ወይ ምንታ ናይ ወፃኢ ሸርፊ ንክረኽቡ ስለዚ ሓደ ካምፓኒ ሲ ስዑድያ እዚ ናይ ነዳዲ ካምፓኒ ሎምቲ ኣርማኮ ዝብልዎ እዚ ካምፓኒ እዚ ብርክናቱ ክትገዝእ ትኽእል ኢኻ ኣብ ዓለም ድማ ገለ ካብቶም ዝዓበዩ ካምፓኒታት እዩ ዝበሃል ንስዑድያ ገለ ሰብ በቲ ሃገር ክፈልጣ ክእሉ ገለ ሰብ ግን በታ ኮርፖሬሽን እዩ ዝፈልጦ ስለዚ ሓንቲ ፍላግሺፕ ካምፓኒ ምግባር እውን ነቲ ሃገር ንቁጠባዊ ቫያቢሊቲ ናይ ቁጠባ ዓቕሚ ናይቲ ሃገር ይነግር እዩ ኣብዚ ተመሊስና ክንሪኦ ከለና ግን ኣሜሪካ ናትና ፖሊሲ ኣብዚ ዞባ እዚ እንታይ እዮም ዝብሉ ዘሎ ብኢንቨስትመንት ኢና ሽርክነት ክንገብር ረድኤት ክንህባ ይንደልን ኢና ኢንቨስት ክንገብር ኢና ንደሊ ኣለና ምስተን ሃገራት ካብ ረድኤት ናብ
ردي يكونسي investment زلو شركة كنجبر زخون يكون أبتحجر زلو بوليتيكا دم ما ينكن واسان اليوم زلو زلو بتناتهم نا أفريقيا استراتيجي أبزي كن إكزام سيلكم الله لذي أبغى جل إرترا أبي بوتاتات يوم invest قبرو لاز دليو تنا investment section نا إرترا investment department نا إرترا نا investment platforms أبي invest كجبر الله تدلي أبينا sector سيا investment كجبر الله تدلي قال نجر كم زنا بنت أبزي إرتي في جيرهم زميل السوازل ونزيد علينا بمهرام كم عينة campaign دما إرترا كم تجميرة I think we will be in a كابن أبوسي قال نجر كنركم خالنا تزي أبنت أبو رباتنا هنا investment ندل زلنا أبحرنا هنا investment ندل زلنا ويون أدنا هنا investment ندل زلنا استفل علينا نجر كنبلنا خلينا راين تايجن you have to send the word out نجارسي بمستير ترى يكونس أبدأ قدر رجع زعبير ترى كل جزء زعب security ترى كزارب كابن خون من كسير ترى حسابات كم زلني كم زعان project لنا كبلنا أنتو جميرو ميديانا يرترى بزعبو كزاربي دحري صبوا بروجكتات كم زلوا من كسير ترى نجيرو تادي سرحنا هنا نعوينا خن زارب ندلي يرترى وربات كتصفات تدللا ايربورت ناس مراخط قيرات تدللا نهي ريل استيت بروجكتس بمندفرة جميرة لا ويون بأغردة بتسنة جميرة لا هاي واي كبات أنا بزيز خيط سرح من قد يرترى من قد يرترى بلان حنسيسو زبل زيناتات ندحر وزيو then we will talk about them كيف تنا زبنا سلز دليو قبرو قديتاونا لنا هذا هجرنا نفتينا كلا يدما أبزينا ندحر الله خاقين كزينا خاط ريبورت تقبر هذا أبزينا بها أبي يرترى خلو كتعبت أون كبيد ولاتهم ثلاثة يرترى they will report on it كيف تو because this is substance تايسا مع اللو ويون trendy topic انتايزو له سلازري بدني يكملس سلازي معرتي نحنا نسأل عينا بكل من قدي challenge قبر زلنا هذا زياد ما proactively ما كنقدمها نكلا لنا نابنت أول سين تايبل أجندة فترة كونا لنا أجندة فترة دحرقين كا دن كاب وش تعب زيناتك مسألة نابنت زي بلتق الناس قبر زلوا أجندة يفترة لنا له كيف تنا نهاجر كاز ورر لقوم شيء تنا تزارب خلوا إجنور قبر زبلا كاسي نايت عنهم زي كونت فلتها الميديا نقول لا available كل سكر هو بزغلي بزعبة هاجر كاب بزعبة لولا ونت كاب بزعبة كونت هات كاب قص بهاجر على التلفزيون الزارب زلو شلل بلو وندوز زقد سكوي كون انتيري لك هذا سب نايت عنا يكون نزي لازم من يصير ترازو بزلو ملسن هاي قبل ملسي كمان more intensity حيلك وسغلو له حيلك وسغلو خلو له لو short format تير تي في ناي اب يوتيوب زلو اب نتي فيديوهات تشانل سي قرب أبو كان معجون فيدباك بنيره أتي إير تي في channel سي أب فيسبوك ندزخون أب إكس ندزخون أب إنستغرام كوينو نز فيديوهات قرص نابلة أبون publish كجبرون تزفتن جازو كوينو يسمعنا أنا مالتي إير تي في سي إنكو أفنا إير ترانديو سلزي أفنا إير تراسيك أب يوتيوب تراي كنز درت أب كالود بوتات كالود إير ترايني جبرون ديم جن إير تي في تبعي له كورد كله كاب منجنا يرترا كم زمت زلوا أنت ترايو كبدتي وسخلي نتحبريتها مالتي سلزي شركة قبر خلها كابت بيج ناتهم قداي نقرتي إرتيفنا بنت أتو يمان تراي زاربة يكونس إرتيف زبلو خالو سلزي إرتيفي ببز حبريتها يزوج كابت يمان لعلي نسر حبريتها غير إرترا مالتي سلزي زبون نتيجة لنا ناي بروباغندا كونتات نتناي على أي ناس قبر زلوا بروباغندا أم مفشال عبد ترى قبر غليو رأس متحمد ما خمسة تري وزن لهم أبي ارتفاعات يلو سلزي نغيد كنكسلينا ناو أبزو بانا زلوها كنا الله قبلكم كن فتننا مجمريا نبقى بحر الملس. Saudi has officially entered the Iran-US war. For the first time in this war, Saudi warplanes have joined US forces in strikes against Iran-backed militias inside Iraq. And just hours later, the Houthis struck one of Saudi Arabia's biggest refineries, forcing Aramco to shut down its massive Jazan facility. As a result, two of the world's most critical energy choke points, that's the Strait of Hormuz and the Bab al-Mandeb, are now under threat. Now let's start with what happened in Iraq. Fighter jets from the United States and Saudi Arabia conducted سعود عرب بوقعين عبد كويناتنا إيران أتيالا يزبحال زلو ويل أب كوينات متهوا ني إيران سلز حرمت رايم زبلو زلو but that's not enough بعبيو سعود عرب أب كبد زبالة مسناقل أتيا خمزة الله يزنقر زلو سعوديا زو كوينات زي ننوي حوان ببلحي مكي تحالفات نيرا
በጣም መወዳታ በትን ኢሎም ኢትዮም አለው ደቅደቅ ኢላ አላ ብዙ ኩናት እዚ የግዳስ ካብቲ ኩናት ድማ ክትወፅእ ትደልላ አቡ ከለኹም ክልተ ነገር ከተሓዘልኩም እየ سعودية إلنا لنا نبقى بصدق ما نسكر. We begin in Egypt, where explosions have hit a natural gas loading port on the Mediterranean Sea. A British maritime security company says a US-owned floating storage tanker there was struck by a drone in what could potentially signal a further spread of conflict across the Middle East. Well, for more, let's bring in France 24's Fraser Jackson. 29-2026, Egyptian authorities reported a fire at the strategic Damietta port on the country's Mediterranean coast. According to the Ministry of Petroleum and Mineral Resource, the blaze originated on two vessels, floating regasifications following occurred and the كم تري ورد لهم ولا بلتقنا ريبورت يزقبرو لزولو زقوداي أب جبتي درون أب حدا ودب نحدا ناي ندادي ريفيلينج ጉዳይ ናይ ነዳዲ መምልኢ ቦታ ከም ዝሃረመን መርከብ ድያ ወላ ቦታ ከም ዝሃረመን ንሱ ድማ ናይ አሜሪካ ከም ዝነበረ እዩ ዝንገር ዘሎ እዚ ድማ ሓደ ካብቶም ኣዛረብቲ ነጥብታት ኮይኑ ዘሎ Yeah, information is still very thin on the ground regarding this incident, but what we know is the British maritime security company Ambre and one other, Inchcape, have both said that a drone struck the Egyptian port of Damietta. They were two natural gas vessels in that port that was struck. One of them a Greek-owned tanker, the other a US-owned floating storage facility of liquefied natural gas. But the Egyptian Petroleum Ministry is playing down these reports, indeed saying there was a fire in that port, but not saying what. كم تري ود لهم أبي بوتايو أب نابع كلاي بحري أب زجماعم زلوا ودباوي كتماكل تمراخب بدرون كم استهرما أنت ناي غريق كم زنبرات أنت دم ناي أمريكا ناتشرال غاز زعنت مركب كم زخونتن أبتو بوتات دم كبيت تكي كم استراعين يوزن جرزلوت نبلتكنا زيناون أمسيون يروس لذي كحبا يفتن كم زلون من يحرمو كم يقينو كسب حجي نصفر حبريتاي توهبنا له نشتي كنسمع What the cause of that fire was. They do not mention the word drone in that statement, but they did say there was no injuries reported because of that. Now, it is not clear who is responsible for this, if indeed it was a drone attack. If it is Iran, that would mark a significant shift in this conflict, because so far Egypt has not been directly targeted by Iran, so it would signify a widening of this conflict if indeed the Iranians or their regional proxy كم تري ود لهم نزي العمازي ولا كسعودية ولا كجبسي بزو حبريتك تمتدي مرتت نفسه زخالة escalation بدرون كم استفدت ميزان جرزلو من يحلف ندوس دلو أي تراينا له جبسي دما بتكوينات ولا كساق أنا أمريكان ينايتن هجرات خليجين انتقنت بتكوينات كنك تساعد في تايكونتن كينو زحلف دما بدبلوماسيون وسمست بالزنبرت حجريا وينو تعرفوا قلت تحريم زول علامات والناتو ما يكونن ولو كاب ناتوم وده زقات أمن تقونه حتى غير وزلو ويس إيراني كبر حق غير وزلو رسيلة حبريتك مثلا مخانين عن رزلنا سلازي أتاها حزوات نجر أبي راق متقعتي قات مالو أب جوردان متقعتي كايدالو جوردان كابجبس روح يكونن إسرائيل أم منقولو سلازي تي إيران زبهالن مسو زلو حيلتاتن بزح متقعتي تاتي كايدو خمزلو يوزن الجرزلو now we all know one thing እዚ ጉዳይ እዚ ናበይ ገጹ ክኸይድ ከም ዝኽእል ግምታት ኣለና እንዲሁ ሓደ ካብቲ ግምታት ዝበሃል ዘሎ ነዚ ገማግምናትና ለኩቱ ሒዝዎ ዘሎ ኣብዚ እውን ንሪኦ ፀናሕና ሑቲ ዝበሃል ሓይሊ እዩ ሑቲ ኢራን ዝገበረት ተገበረት ጠጠው ከተብሎ ይከኣለትን እዚ ስዑድያ ወላ ተሃሪማ እንተላ ኣሜሪካ እውን እስራኤልን ኩሎም ነዚ ሑቲ ዝበሃል ካብ ዝኣስሩሉ ነዊሖም ገይሮም ግን ወላ ሓንቲ ክገብርዎ ይከኣሉን ኣለዉ ባይ ዘ ወይ ሑቲ ዝበሃል ሓድሽ ፕላን ሒዙ ይመጽእ ከም ዘሎ ይዝንገር ዘሎ እቲ ፕላን ናቱ እንታይ ምዃኑ ከሪአኩም እየ ኣብ ዝያደ ኣብ ሓንቲ ቪድዮ ነይራቲ ሑቲ ኣውፅይዎ ዘሎ ፕላን ዝበሃል ዘሎ መጀመርያ ኣብ ዝሓለፈ ቪድዮ የሪአኩም ነይረ give me a second so look at this one dangerous point of the 20 ትሪዎ ዘለኹም ባቤል መንደብ እዩ እጂ እዚ ቦታ እዚ ሓደ ካብቲ ሓደገኛ ቦታ ተቀይሩ ዘሎ እዮም ዝብልዎ ዘሎ ሑቲ ድማ ካብ ምሕር ጽጋብ ናቱ ካብ ምሕር ሓይሊ ይስምዖ ምህላው ሓድሽ ሓበሬታ ዘርጊሕሎ እሱ ድማ እንታይ ብለው Yemen is now considering Houthi is now considering a toll in the Mandab Strait just like the Strait of Hormuz Reuters ዝበሃል ምንጭ ከም ዝሓበሮ
ኣብዚ ባብኤል መንደብ ከባቢ ሑቲ እንታይ ይሓስብ ኣሎ ቶልስ ከፊልካ ትሓልፈሉ መንገዲ ምክንያቱ ንየመን ብፍላይ ድማ ነቲ ናይ ሑቲ ቦታታት ኣሜሪካን እስራኤልን ብብርቱዕ ኩናት ደብዲቦም ብዙሕ ተተቅርፂ ስለ ዘዕነው ካሕሳ ድማ ዝበና ስለ ዘይረኸብና ነዚ መስመር ናይ ባብኤል መንደብ ክንዓፅዎ ኢና እሞ ተመራኽቦ ዝሓልፋ ከፊለን ክሓልፋ ኣለውን ልክዕ ከምቲ ኣብ ስዊስ ካናል ንግብፂ ከፊሎም ዝሓልፉ ዘለው ኣብዚ ቦታ እዚ ድማ ከፊሎም ክሓልፉ ኣለው ይብሉ ኣለው እዛ ምስጢር ዳ ካበያ መፅያቶም ድሕሪልኩም ኦፍኮርስ ካብ ኢራን መፅያቶም እንታይ ፍሉይነት ኣሎ ሶ ቤዚክሊ ብልፅግና በፂሓቶም ኣላ እዚኣ ንነዊሕ እዋን ይፅሕፉላ ኣለዉ ኣንሰረላ ሑቲ ሙቭ ቱ ታክስ ሬድሲ ስለዚ ኮን ዝኾነ ኣጀንዳ ንረክብ ኢሎም ብልፅግና ብዛዕባ እዚ ጉዳይ እዚ ክዛረቡ ይረኣዩ ኣለዉ ኣብዚ እንደን ሮዚስ ሓንቲ ፖስት ነይራት ተረኺበያ ወላ አልዓረቢያ እንግሊሽ ትበሃል እውን እዚ ናይ سعودية media the Houthis militia is working with Iran to charge ships to transit the Red Sea. A minister of Yemen's international recognized government tells AFP, threatening another waterway after the Tehran's blockade. ስለዚህ ወላ ኣብ سعودية በፂሑ ናይ የመን ሚኒስተር ዝበለዩ ሑቲ ነቲ ቀይ ባሕሪ ዓፅዩ ባቤል መንደብ ዓፅዩ ክፍሊት ክገብር ይሓስብ ከም ዘሎ እዩ ዝንገር ዘሎ ምስ መን ተማኺሩ እዩ ምስ ኤርትራን ምስ ጅቡትን ተማኺሩ ድዩ ዝገብሮ ዘሎ ወይስ በይኑ እዩ ዝገብሮ ዘሎ ንዝብል ክሳብ ሕጂ ዝተገልፀ የለን ብርግፅ ምስ ካልኦት ሃገራት ክማኸር ዝኽእል ሓይሊ ይመስለንን ብሓይሉ ብቁልፅሙ ክገብሮ ዝደሊ ክገብር ዝኽእል እዩ ምክንያቱ ደንቀነ ሓንቲ ዘረባ ትዝረብ ሰሚዕና ነርና ነዚ ኩሉ ተገይሩ ከሎሲ እንታይ ዓይነት ግብረ መልሲ ይወሃብ ኣሎ ብካልኦት ሃገራት ንዝብል ወላ ሓንቲ ግብረ መልሲ ክህብ ኣይሰማዕናን ወላ سعودية ንኣብነት ንሑቲሲ እንታይ ክትገብር ትኽእል ኢሉ ሰብ ብዙሕ ይግምት ይወስድ ነይሩ ናቲንግ سعودية ወላ ሓንቲ ክትገብር ኣይከኣለትን እምበሽ ኸማን ሓድሽ ዘረባ ጀሚሮም ኣለዉ ስምዕዎም ኣብዚ Mandab Straits at the bottom, it's the Houthis there that are threatening not only international shipping going down through the Red Sea, but also oil exports from Saudi Arabia. As a result of that, the Saudi Arabian authorities are trying to get a coalition of the willing to try to get people to actually open the Strait of Hormuz again. You'll remember a couple of years ago, it was America and the UK that forcefully opened the Strait of Hormuz, took the war to the Houthis. It looks unlikely the UK would get involved in that again. They don't want to get... كم تريهم زلهم سعودية كلت سلست حبريتها بزعبة سعودية سمع له حدا مسعودي دبلوماسي كجمر تدل خمزة مسعودي دبلوماسي ناخد جبر مبر زخون يكون اسكاليشن كتجبر تدل كم زي لا مينستري مكل خالنا السعودية قال يسأله نسيت ناس قداينا مسعودي زجبر زلو كونتات دي اسكاليت كن جبرين عند زلنا أبت مسرحنا تكونتات مكوتس أرض ما بزي أمريكا بعلنا كن جبرين دلنا إلو لو تمنستري مكل خالنا سعودية زبل حبريتها ريالهم أبز غزل مر بفيديو حبريتها مسرحبكم هم سألكم سلازي سعودية مسحوتي أبلغ أمتللاخ كتاتو دليتي بالله سلام انتاي حوتي انتاي كجبرا كم زغل سبو جيران فليت أم سلازلو هذا بلو لي قالاي تي كونتات زندي تي مسرح حوتي زبحال نسعودية أب كل اندي هاري موازلو بزع انوة توريد اللالو بزع دامج استفتيرو له انت غني سعودية نحوتي بالدبلوماسيا ومن قديك فتحو زدلي زبل سيجنال يعتبدلا قنو دما هذا كوليشن هذا لفنتي كتقوم تدللا أمريكا وقت أدخل زي تخل ويمكن زي تدلل تقليس أقبال كله سعودية التمرحو لفنتي نزي كي بحري نمكوت صارن تحنتو نمحلاون تفتن كم زلا برجز ريتسي فورم يكون زغل كن كالوت حيتات دما أبو كسلفهم زغلو إيروباريم قلمله كسلفي يقولوا خونيهم من أبتلف انتنا سعودية كاتويهم انتاي عقم زلوم وانتاي أجندا زلوم يم كونو نجزيه زقدف كينو حوتي نايب حكي حيلي دسم معزلا بزوغانيس حكنا مزرع حيلي دسم معزلا هذا نحوتي بغرب هذا فلتوم صلاوي زقبرا ميديا مو ريبورت ما كسمعكم مساكنة حساس لنخل أبزيا حوتي سنت عين السبات مقانهم يمن كيدن يريد سب بزعبهم لنك أنا بزح فيديوز ترجع زلو influencer. Yemen is because they just don't care. They don't care about the sensibilities of Western norms or really the norms of most countries. They're kind of like the North Korea of West Asia. Yemen is a small country. People say, oh, it's one of the poorest countries on the face of the earth. This is what every country on the face of the earth should understand when looking at Yemen. The force multiplier of just a willingness to fight for something you believe in, for their revolution, for their sovereignty, serving God is incredible, unparalleled. You take a country like Yemen, small, poor,
more, as they say. But I would remind you all that they are rich. They're rich in spirit, they're rich in heart, they're rich in courage, and they're rich in their faith. What can we say matters at the end of the day but those things? For Saudi Arabia, a very rich country, what can they do to defend themselves? Clearly, nothing. Saudi Arabia can do nothing to defend themselves. Over the last 72 hours, folks, Saudi Arabia has had 4 different oil refinery facilities which were blown into smithereens by Yemen. They have a joint military under እንታይ ዝብል ዘሎ የመን ከይዱ ነይሩ ነቶም አንሰራላ ነቶም ሕቲ ዝረአዮም ያ ብሓደ ግዜ ኣብ ብዙሕ ግዜ ሪፖርት ካብ ዝገበረ እዩ እንታይ ይብላሎ የመን ድኻ ሃገር እዩ ህዝቢ ድማ ድኽነት ኣለዎ ገለ ኣለዎ ናበልካ እዩ ኣብዚ ምዕራባዊ ዓለም ዝዝረብ ግን እዞም ህዝቢ እዚኦም ከም ድኽነቶም ወይ ከም ትገሊኦም ዘይኮነሲ ዕላማኦም ዝፈልጡ ንዕላማኦም ድማ ክቃለሱ ዝኽእሉ ህዝቢ እዮም ስለዚ እዚ ዘለኻ ጌርካ ግለፆም ኣብ ዓውደ ኩናት ኣብ ግዜ ኩናት ኣብ ግዜ ሽግር ክትገጥሞም ኣይትኽእልኒ ኢኻ ማንም ክገጥሞም ዝኽእል ድማ የለን they have a willingness ነቲ ሃገሮምን ነቲ ኩነታቶምን ንኽቃለሱ ድልውነት ኣለዎ ኣብ ልዕሊኡ ድማ ቴክኖሎጂ ኣለዎም he doesn't mention that but we all know that technology ከም ዘለዎም ኣብ ዝሓለፋ 72 ሰዓታት ንስዑድያ ኣብ 4 ቦታታት ሃሪሞም ኣለዉ እዩ ዝበሃል ኩሉ እዚ ወሪድዋ ከሎ ስዑድያ ና ፊት ንፊት ንኽገጥምዎም ወይ እውን ግብረ መልሲ ናብ ሑቲ ክወስዱ ድልውነት የብሎምን ስለምንታይ ሑቲ ተወሳኺ ሓደጋ ከውድቐሎም ከም ዝኽእል ይፈልጡ እዮም so they have to open a channel of communication ንሶም ክዘራርብሎም ዲፕሎማሲ ክጅመር ኣሎ ብዲፕሎማሲያዊ መንገዲ ጥራይ ክፈትሕዎ ዝኽእሉ ኣሜሪካ ክትፈትሖ ይትኽእል ነዚ እስራኤል ክትፈትሖ ይትኽእል ኣብዚ ሕጂ ማለት እዩ ብርግፅ ስዑድያ ክትከፍቶ ይትኽእል እያ ስለዚ ንሪኦ ዘለና ኩነታት ዓብ ሓይለ የድልየካን እዩ ንዓለምና ፈጠጥ ከተብላ ቀርቀብ ኣቢልካ ክትሕዛ all you need is ጂኦግራፊካዊ ኣቀማምጣኻ ወሳኒ እዩ ከምኡ ድማ ዕላማኻ ነፂርካ ፈሊጥካ ኦፍኮርስ ቴክኖሎጂ የድልየካ ዓበይቲ ድሮናትን ባሊስቲክ ሚሳይልን ክህልወካ ኣለዎ ከም ናይ ኢራን ተደየለ ብኣፍካ ጥራይ ክትገብሮ ትኽእል ነገር የለን ድሓር ድማ ዘለካ ኣፅዋር ድማ ክትጥቀመሉ ድልውነት ክህልወካ ኣለዎ ስዑድያ ከምዓት ሚሳይላት እዩ ዘለዎ በት እንታይ ክትሃርም ትኽእላ ብሑቲ ኣበይ ሃሪምካ ኢኻ ንሑቲ ከተንበርክሖ ንሱ ኣበይ ከም ዝሃርመካን ከም ዘውድቐካ ንፈልጥ እዩ that's why ድማ ስዑድያ ዲፕሎማሲ ትመርፅ ዘላ የዋፃ እዩ ብርግፅ ብዲፕሎማሲያዊ መንገዲ ይሕሻ ካብ ኣብ ዘይተደልየ ኩናታት እያ ዘይተደልየ ክሳራታትን ዕንወትን ተምፅእ ማለት እዩ ስለዚ ኩሉ እዚ ንሪኦ ዘለና ካብ ኩሉ ድማ እዛ ኣብዚያ ዘረኣኹኹም እቲ ሑቲ ክፍሊት ከተኣታተወሉ ዝበሃል ዘሎ ብርግፅ ዘለናያ ዞባ ንኤርትራ ክሳዕ ክንደይ ኣገዳሲት ሃገር ይገብራ ከም ዘሎ ትፈልጡ ኣሎ ኣገዳሲት ሃገር this is very crucial ኤርትራ ኣብ ኣገዳሲ ቦታ እያ ዘላ ወላ ሓንቲ ትዛረብ የላ ብዛዕባ እዚ ፅቡቅ እዩ ድማ ኣብቲ ኩነታት ዘይምህላውካ ምክንያቱ ኣብዘይ ኩነታትካ እውን ሽግር ክትፈጥር ስለ ትኽእል ግን ንሕና ኤርትራውያን ኣነ ዝገርመኒ ኤርትራውያን ብዛዕባ እዚ ኣርእስቲ እዚ ፖስት ዝገብራ ይርኒ ኣነ እኳ ዝሕል ኢለ እንዲ ዘለኹ ለንከና ፖስት ምግባር ቁርብ ምስ ቬኬሽን ገለ ግዜ ግን ብዙሓት ኣብ ኤክስ ብዛዕባ ካልእ ነገር ፖስት ዝገብሩ ይርየ ውዕዳት ኤርትራውያን ጥራዮም ነዚ ዘገድስዎም ኤርትራ ኣብ ጠዋይ ባሕሪ ዘለዋ ተራሲ ሓደ ካብቲ ኣብዚ ቻነለይ ብብዝሕ ኢና ንዛረበሉ ከዚ ሓደ ካብቲ ንኤርትራ is a big selling point ኤርትራ እዚ ጂኦፖለቲካዊ ኣገዳሲነት ዘለዎ ሃገር እያ ኢልካሲ ኣብ ዝያዳ ክድፍዓሉ ዘለዎ ይቶም ንፅሕፍ ብፍላይ we have to sell ናይ ኤርትራ ጂኦፖለቲካዊ ኣገዳሲነት ብዓለም ደረጃ ክፀሓፈሉ ክዝረበሉ ዝግባእ ኮይኑ ይስምዓኒ ተኸኢልና ማለት እዩ እዚ ግዜ እንደዚ የብልኩም I understand that ግን ተተኻኢሉ ሓደ ካብቲ ክግበር ዘለዎ ናይ ኤርትራ ኣገዳሲነት እዩ ብርግፅ ኤርትራ ኣብ ክብድ ዝበለ መድረኽ ዘለዎ ከባቢያ ዘላ ብዝዋን እዚ ንብላ ኣለና ግን ብኸመይ ነዚ ኩነታት ትጥቀመሉ ድማ ወሳኒ ይኸውን ወሳኒ ኤርትራ ካብዚ ረብሓታት ሒዛ ወይ እውን ስትራቴጂካዊ ዝምድናታት ኣቲራ እገዳታት ኣልዒላ ትኸደሉ መንገዲ በቲ ሓደ እንተዘየለ ድማ ምስሑቲ እውን ዝምድና ጌርካ ትረብሓሉ ነገር ክህሉ ይኸውን ዳይዶ ነው ግን ከምዚ ዕማን ትገብሮ ዘላ ምግባር እውን ሕማቕ ኣይኮነን ምስሑቲ እውን ዝርርብ ክትገብር ምፍታን እውን ሕማቕ ኣይመስለና ወላ ሓንቲ ከይገበርካ ስቕ ኢልካ ነዚ ምሕላፍ ግን I don't think it's a good thing. ግብፅ already ስምብራት ረኺቦም ኣለዉ ንባቤል መንደብ በዚ ሑቲ ክቋፀሩ ተጀሚሩ ግብፂ they will have a big problem ብርግፅ ግብፃውያን ነዚ ናብ ኣሜሪካ ክብሉ እዮም ኣሜሪካ በጃ ከተገደሰልና ሓግዝና ክብሉ እዮም ክጥቀሙሉ እዮም ድራማ ነዚ ግብፂ ካልኦት ሓይልታት እውን ክጥቀሙሉ እዮም ካብ ኣሜሪካ ኣፅዋር ንምግዛእ ድዩ ንገለ ንሕና ኤርትራውያን ነዚ ኩነታት ብኸመይ ንጥቀመሉ ድማ ንህዝቢ ኤርትራ ብኸመይ የርብሖ ህዝቢ ኤርትራ ካብዚ እንታይ ረኺቡ ይወፅእ ብፀጥታዊ ኩነታቱ ይኹን ብቁጠባዊ ኩነታቱ ይኹን ብካልእ ኩነታቱ እንታይ ክረብሕ ይኽእል ኢልና ክንሓስብ
ግዴታና እዩ ከም ኤርትራውያን ምክንያቱ እቲ ኩነታት ፈቲና ፀሊና ኣብ ዙርያና መፂና ዘሎ ሓደጋ ኣብ ዙርያና መፂና ዘሎ ኩነታት እውን ስለ ዝኾነ now we are just reporting ጎኑ ጎኑ ድማ ናይ ሱዳን ኩነታት እውን ኣብ ኣገዳሲ ደረጃ ይበፅሑ ዘሎ ሓደ ካብቲ ዝበሃል ዘሎ دعم سريع لنكني حنت مجلس ابن يرتايلو سمعوا اسكه بنوي شعبنا كله احنا هدفنا خرطوم برضه من هنا احنا تحيه خاصه لكل الناس استندونا في الاسناد احنا في ظروف ما لقينا الا في الاسناد دي وقدموا عشان كده احنا بنقول لهم مرحبا بكم كل غادتهم على مستوى السودان زائد ضباطنا طلب الحربيين دول ضباط يا اخواننا ما في اسمها حاجه طلب حربيين انت نغرت رايك نغركم دليل زلخو زي ينزل في ملفات تسفا قرصت اندي اغاطيمو زلو حميت يبللو سراويتو حماق سعرات ببزح بوتاتات يغاطمو سلو زلو شبت بدنا بلاتيو غعزونا نا خارتون غصنا هنا خندالو زلنا يبلالو كارتون كم قالك تقسام خالون بوس بعد فتره يكونن so انتايز بلزلو strategic goal securing and taking full control of Khartoum remains the top military priority لازم خارتوم تمليسكا ملوك ቁጥጥር ኣብ ካርቱም ክትገብር ምኻል ሓደ ካብቲ ስትራቴጂካዊ ዕላማናትና እዩ ዘሎ ይዝብል ዘሎ ኣትሊስት ነቲ ናይ ሰብ ሞራል ንምትንካፍን ሞራል ናይ ሱዳናውያን ናብ ሰላም ኣቲና ናብ ፅቡቅ ገፅና ንኸይድ ኣለና ዝብል ፅቡቅ ስምዒት ንምቕታልን ዝገብሮ ዘሎ ዳኣምበር ሕጂ ሱዳን ንካርቱም ኣትዩ ካልእ ነገር ክቋፀር ይኽእል እዩ ግምት የብለይና ነ because at the end of the day ሰራዊት ሱዳን ፅቡቅ መመንጠር ዘሎ እዚ ሕጂ ዘለዎ ኩነታት እንታይ ከም ዝመስል ዝበዝሐ ክፋላት ሰራዊት ሱዳን ይተቆፃፂርዎ ዘሎ እዩ ዝበሃል ግን ኣብ ዝኾነ ይኹን ግዜ ክምለስ ዝኽእል ሓይሊ ክኸውን ከም ዝኽእል ድማ ምግማቱ የድሊ ስለዚ ቤት ተቆፃፂሩ ሰራዊት ሱዳን ፅቡቅ ዝኾነ ሞመንተም ሒዙ ይቕፅል ኣሎ ዝበሃለሉ ዘሎ ዳዕመ ሰሪዕ ተመሊስና ንካርቱም ክንሕዝ ክንፍትን ኢና እዩ ዝብል ዘሎ ሱዳን ኣብዚ ሕጂ ዘለዎ ኩነታት ተዓዊቶም ነዚ ዳዕመ ሰሪዕ ዝበሃል ኣደቂሶም ሃገሮም ተተቆፃፂሮም ግርም ክኸውን እዩ ከም ገለ ኢሉ ኩነታት ተተቐይሩ ብፍላይ ነዚ ኢራን ትገብሮ ዘላ ፀቕጢ ሰራዊት ሱዳን ክጥቀመሉ ዝፍትን ዘሎ ንሕና ድማ ሱዳን ሰላም ረኺባ ርግኣት ረኺባ ክትቅፅል ኢና ንደሊ ተስፋ ንገብር ድማ እሱ ከጋጥም ከም ጎረቤት ህዝቢ ፅቡቅ ነገር ከጋጥሞም ኢና ንምነ ንቐፅል ካብ ቀፂልና ለንቀነ እንታይ ይበሃል ኣሎ ድማ ክንሰምዕ ኣብዚ እስኪ ክንኸይድ ጥቃ ከባቢታት ትግራይ ጣብያታት ድሮን ከም ዝተተኸሉ ተሰሚዑ ኣሎ እተን መዋፈሪ ድሮናት ዝተሃነፀለን ናውጣታት ቅድሚ ሕዚ ኣብ ዝተኻየደ ኩናት ብዙሕ ወተሃደራዊ ነፈርቲ ዘየተናግራ እየን ናብ ትግራይ ቀረባ ርሕቀት ኣብ ዝኾኑ ከባቢታት ዝተሰርሑ ዝተባሃሉ ናውጣታት መዋፈሪ ድሮን ድማ እቲ ተሰጊኡ ዘሎ ኩናት ህወሓትን መንግስቲ ኢትዮጵያን ዘመልክት እዩ ተባሂሎም እተን ናውጣታት ድሮን ብደቡባዊ ኣንፈት ትግራይ ኮይነን ኣብ ላሊበላ እቲ ሓደ ዝተተኸለሉ ከባቢ ምዃኑ ተፀብፂበሎም እቲ ካልኣይ ድማ ኣብ ብወገን ክልል ዓፋር አየር ኃይል ዜና በአይነቱ ለየት ትላለች። በኢትዮጵያ ታሪክ የመጀመሪያ ዜና ነች። በኢትዮጵያ ታሪክ የመጀመሪያ ዜና በእውነት ምንድነው? የኢትዮጵያ አየር ኃይል 24/7 የሚባል ፕሪንሲፕል ነው ያላቸው። አየሩም የኛ ምድሩም የኛ ምናምን ነው የሚሉት። ይልማ መድረሳ የሚመራው ማለት ይልማ ባለሀብቱ የሚመራው ነው። ሰማዩም ምድሩም የኛ ነው ፕሪንሲፕሉ መርሆዋቸው መቶ ማለት ነው። ማንም በእኛ ምድር ላይ ያለኛ ፍቃድ በፍጹም አታልፍም ነው የሚለው ኃይል አየር ነው። ኢትዮጵያ ብዙ ጊዜ መናውራታት ክገብር ቪዲዮታት ናትም ወዳታ ይብሉን ሰማዩ ንሕና መሬቱ ንሕና ናብዚ ውሽጢ ኢትዮጵያ ሲ ተቆፃፀርቱ ወላ ነቲ ዞባ ተቆፃፀርቱ ኢና በሓልቲ እንዲዮም ለንቀነ ግን ሓንቲ ነገር አለ ምንም ነገር ህዳሴ ግድብ ይላል የሆነ ጊዜ ከአርካይቭ ናምጣና አሁን እያለ ያለው መቀለ እና አፋር አካባቢ እኛም ማናቃቸው ድሮኖች እየመጡ ነው እየታዩ ነው ብሎ አየር ኃይል ከባድ ችግር ውስጥ ናቸው ያሉት ትግራይ ስንደውል ደግሞ እንደ የነሱ አይደለ እንዴ አዎ ነበረች ስላት ነው ወረድ ብላ ታች አካባቢ ነበረችና ወይኔ አሁን መጣች በጣም በቅርብ የሚታዩ ድሮኖች ነበሩና ታይነት ሀገር ይዝኮም ርዳቢና ሰማዩን መሬቱን ቋጽር ንሕና ኢና ንዓና ዝሓልፍ የለን ኢሎም ጠራዕራዕ ዝብሉ ዝነበሩ በዚ ከባቢታት ናይ ትግራይ ድሮናት ይረኣያ ከም ዘለዋን ዋናን መን ምዃኑ ኣይፍለጥን ብርግዝ ብልፅግና ናይ መን ምዃኑን ኣይፍለጠን ኣሎ እዮም ዝብሉ ዘሎ ብርግዝ ዘይትቋጽር ሃገር ተለካ ናይ ዘይትፈልጦም ድሮናት ክህልው ኣብቲ ዓዲ ንቡር እዩ
نبوري سو حجر دي تقاصرو عاب كفالنا محراي تقاصرون تقراي تفلطون أبروميا دي تقاصرو بوتات معات لك خوينو درونات هيكونسي كل نجر كتري خابت كل سماي because you have no control كتقاصرو تخيل كتريها من عاتي من بوتي كتفلت የነሱ የሂልማ አይደለም እንደ ይል ከማይ መቃለ ደውዬ አዎ ነበረቻ ይልማ ደግሞ የኛ አይደለም ይላል ምን አቃለ ታዲያ መቼም አገርም ኢትዮጵያ መጠበቅ አለበት ይዘውዬ መጠበቅ አለበት ህዳሴ ግድብ አካባቢ እንኳን አውሮፕላን እኛ ያልፈቀድንላት ወፍ ታርጋት ጉራቸው ማለት ስለዚህ ከምትሪ ወደለሁም ቲ አብዲ ጋድማ አጥቃ አዲስ አበባ ይኮነን ዘሎ አብከባቢ ደው ይዘሎ ስለዚህ ንስኻዜ ተፈልጠን ድሮናታ ውሽጢ ኢትዮጵያ ይራያን ተለዋዚ እቲ ዲጋናት ካንታይ ከጋጥመهم ዝኽል احنا زي فكرنا لنا فريد درون هيكونسي عف كمان نفقدين الناس زبد زنبر الجهرة قبلاتي كاخلا وش تقاون كتفل زي تخل درجات بتصحي مهلاوي و ستارين زباج والله مزلو امين تبيا زبحال برانك ندي الواحده برانك ኢትዮጵያ ይሎ برانكيات ሀገር ይልዋንዲው ገለ ነገር ዝጭበት ነገር አለ ወይ ካፕቱ ዝበለው ምክንያቱ كل ጊዜ መስደመም ነገራት መስማዕና ይናፍታ ሀገርታ መስደመም ነገራት መስማዕካይ كل ጊዜ አይውዳኒቲ መስደመም ንሰምዕ ብዛዕባ ሀገር ሲ አይውዳኒ ብዙ ስቶሪስ ኢና ንሰምዕ they continue to have all these sort of problems and ንሳቶም አተኩረናቶም ናቡ ይኮነን ዘሎ ከመይ ጌርካ ንጹምዶ ተፍርስ እንታይ ተገበርካ ሓይሽ አበይ ያሎ ናይ afte ገባ ሓርሕቶዶ ጅን አፍሪዶ እናተባለ ኣብ ሁተታ እዮም ዘለው እዮም እንተ ተሃገር ኣብ ምንታይ ወዲቓ ከም ዘላ بكل መንገዲ ትሪእዎ ዘለኹም እዩ ስለዚ ለሚሸውዩ ናይ ፋኖ ዜናውን ወስኽ ከነብለሎ ሜጀር ጀነራል ብርሃኑ የሚባለው የስድስተኛ እዝ ዋና አዛዥ መሆኑን መግለጽ ያስፈልጋል። ሜጀር ጀነራል ብርሃኑ ጥላሁን ሰቆጣና አካባቢ ሰው ነው። በነ አበባው ታደሰ ቡድን ውስጥ ያለ ነው። የልማም ተሰማ ነው። በተለይ እዚህ ሰሜን ወሎ የሚባሉ ወይም ደግሞ ዋግምራ ጀነራላት ናይ ብልጽግና ክዳውንቲ ክቡር ዳቢስታታትን ማዓት ከዋኽብቲ ዘለዎ ክዳውንትን ጌርካ ብማይክሮፎን ምፍካር ተደይ ኮይኑ ኣብ ዓውደ ኩናት ከይዶም ዝስዕርዎን ዝውድእዎም ኩናት ከምዘየለ ፅቡቅ ገይሩ ኣብዚ እዋን እዚ ንኩሉ ሰበር ይህሉ ኣሎ ወዮዳ ኣዲስ ኣበባ ነፍሳ ዝኻለት ሃገር ኮይና ስለ ትስምዖም ዘላ ኣብ ኣዲስ ኣበባ ድማ እቲ ማሕበረሰብ ዓለማዊ እናመፀ ስለ ዘጠቃዕሉ ዘሎ ነቲ ብልጽግና ሃገር ምልእቲ ተቆፃፂሩ ዘሎ ኮይኑ ይስምዖ ኣሎ እምበር እቶም ሰራዊት መዓልታዊ ዝዕለሙ ኣበዮም ዝኸዱ እንታይ ዝወርዶም ሳብ ሕጂ ትክክለኛ መልሲ ተዋህበን ኣሎ ናብ ፋኖ ገጾም ናብ ኣምሓራ ገጾም ብዙሕ ሰራዊታት ብዙሕ እዝታት ከም ዝኣቱ እዩ ዝነገር ዝኾነ ይኹን ዝጭበጥ ዓወት ረኺቡ ወይ እውን ዕረፍቲ ረኺቡ ክበሃል ግን ኣይስማዓኒ ኣነስ ኣበዮም ዝኣቱ ዘሎ ገለ እታ መሬት ድያ ከምዚ ሓሕ ኢላ ትውሕጦም ዘላ ዋላ እንታይ የርዳእንን እዩ ሓደ ንፋኖ ዶም ዝሰሞ ክዕወቱ ምሰማዕና ካልኣይ ወላ ፋኖ እውን ቀቲላ ኢሉ ሪፖርት ዝገብሮ ሲ ክውሕድ ቁፅሪ ክትሪኦ ከለኻ So what is happening really up to Hagartia? I don't really get it. كرداني كلني زلوا في الله دما حجز ناي سمدنا يسلستيهم حالتات زبال زلوا دما دارجع كعبدهم اللي دلوا في حجراو تلفزيون سمدنا مالت قدامي تارستيو ኤግዚስት ማድረግ አይችልም። ስለዚህ በምንም ተአምር እነሱ ኦቨርንትን ማድረግ ሻዕቢያ ከሌለ ቲፒኤልኤፍ ኤግዚስት ማድረግ አይችልም። ስለዚህ በምንም ተአምር እነሱ ኦቨርንትን ማድረግ አይፈልጉም። የተወሰነ ነው የምነካኳቸው። ለምሳሌ በኢትዮ ኤርትራ ጦርነት ጊዜ በጣም ብዙ ሰው ነው ከዛ ተፈናቅሎ ወደዚህ የመጣው። አብዛኛዎቹ የትግራይ ተወላጆች ናቸው። መፈናቀል ብቻ አይደለም፣ በየትምህርት ቤቱ ታጉረው ነበር። በየትምህርት ቤቱ በየደርግ ሰርቷቸው የነበረ የጦር ካምፕ ይሄ ራሳቸውን በቅርብ እያወጡት ያሉት ነው። እነዚህ ሁሉ አንዳንዶቹ እዛው ነው የተገደሉት ባሉበት ማለት ነው። ይሄ ቲፒኤልኤፎች በዝርዝር ያውቁታል። ከም ትሪእዎ ዘለኹም ሃገራዊ ቴሌቪዥን ዲቤት ናቱ ብዛዕባ ፅምዶ እዩ ዝበፅሐ ግዜ ፅምዶ ማለት እቲ ቀንዲ ሃገራዊ ቶፒክ እዩ ነዛ ስእሊ እዚኣ ኣወል ስዒድ በፂሓቶ ድያ በፅሐቶን ግን ኣብ ኢትዮጵያ ኣወል ስዒድ ኢዝ አ ቨሪ ፖፑላር ፐርሰን ዘይከላዕለም እየ ዝብለኩም በዛ ስእሊ እዚኣ ጥራይቲ መንግስቲ ኢትዮጵያ ሓደ ካብቲ ዓበይቲ ሰለብሪቲ ናይ ኤርትራ ቀይሮም ኣለዉ እዮም ማለት ክልተ ስእልታት እዮም ዝያዳ ዝጥቀሙ ዝርኦም ኣነ ካብ ኤርትራ ናይ ፕሬዚደንት ኢሳያስን ናይ ኣወል ስዒድን ናይ ወልት ዕድ ኣብዛ ናይ ፅምዶ ብዙሕ እዮም ዝጥቀሙላ ናይቲ ፕሬዚደንት ናይ ኤርትራ ድማ ስለዚ ነዘን ክልተ ስእልታት ብብዙሕ ክጥቀሙላ ኢና ንርኢ ዘለና ኣወል ስዒድ ተሰሚዕካ ዮር ቨሪ ፖፑላር ኣብቲ ዓዲ ኣብቲ ናይ ብልፅግና ሰርክልስ ብዙሓት ኢትዮጵያውያን ከምኡ ኢሎም እዮም ንፅምዶ ካብ ዝግብኦ ንላዕሊ ዝሰርሓሉ ዘሎ ብልፅግና እዩ ንሱ ዝብሎ ዘሎ ናይ ደገ ሓይልታት ኣብ ውሽጥና ፀገም የምፅኡልና ኣለዉ ዝብል ንክሸይጥ ኢሉ እዩ እንተቶም ኣብ ውሽጢ ኢትዮጵያ ዘለው ፋኖ በሎ ካልኦት ሓይልታት ግን
انت عينت كدان كله كم زخلن مسمن كشارخو خم زخلون مسمن ركب نبلتقنا قر خم زقبرلون رعد كم زتولون سلازري زلوتهم تقام تحلتات كلاتهم ولك ابزي ابا زلا فوسنا زي سرعات زي سلازي نزي سرعات زي زين دحر خوينا حدا غاناتي مسكالوت كزمدي بمبال اتصمتو مليسو يعبخم زلو يعني زبصحن زلو حبريتا تصمدو عبيت نغرات نزا سئل زي كم حسوم اليوم شرشيرو ما زلو بلصقنا كابزيا تعبي سئلك تمص كم تخل ገምታለን so ድሕሪኡ ትብልጽግና probably ስትራቴጂክ ቀይሪ ምክንያቱ ንጽምዶ ለይዎ ምክንያቱ ሃገርና ንሃገር ከውድቀልና ዝኽእል ዝብል ገምጋሙን ክወስድ ይኽእል ኸውን እዩ ዝብል ኣነ ወልቲ ዝኾነ እዚ ንሪኦ ዘለና ኩነታት it's just incredible ተገርም ጥራይ ኢና ክንብሎ ንኽእል ምግራምካ ዘወዲ ኩነታት ኢና ንርኢ ዘለና ንኤርትራ መፂና ክንውሕጣ ኢና ክንረግፃ ኢና ክንበልዓ ኢና ዝበሃል ከም ዘይነበረ كمزا تريوا زلهم لومي فتت رايا خوينا زلا سو اسكي ابزخا خنقصل راينا فدرال منغست حوحت دبدابي صحيفول يخلو ازز صحافو دبدابي بقندو انتي من اختيو زمحلالف نفدرال منغست يخون نتكلاو سبعو مسلات انتي جبراو سقومتي كوستيوم يحطو خمزلو بزملكت مس وهابي قال سالساي ويانا تግራይ اتودب اتو برهانه اصبها توكيسنا يلنا ደብዳቤ ዝጽሐፍናሉ ለሁሉም ትካል ፌደራል መንግስት እውን እቶም ሰብኣውን ዲፕሎማሲያዊ ማሕበረሰብ ዓለም እውን ኣድሬስ ዝገብር በዋናነት ፌደራል መንግስቲ ያው ናይቲ ውዕል ሓደ ፈራሚ ዋና ኣካል ስለ ዝኾነ ብፍላይ እቲ ኩናት ምኽንያት ዘይነበሮ ግን ብድሕሪኡ ናይቲ ኩናት ውፅኢት ዝኾኑ ግዛኣታዊ ሓድነት ትግራይ ዘይምምላስ ተፈናቀልቲ ዘይምምላስ ናይ ትግራይ መሰረታዊ ኣገልግሎት ዝበሃሉ ናይ ባንክ ኣገልግሎት ነዳዲ መድሓኒት መሰረታዊ ንህዝቢ ትግራይ ወሰንቲ ዝኾኑ ግን ሕዚ እውን ብፌደራል መንግስቲ ገደብ ዝተገበረሎም ነገራት ሕገ መንግስታዊ መሰል ስለዝኾኑ በዚኣቶም ነቲ ሕዚ የንፅላልዩ ዘሎ ደመና ኩናት እውን ከም ምክንያት ገይሩ ህወሓት ኣብዚኦም ተሓዊኡ ንኩናት መልዓሊ ኩናት ክኾኑ ዝኽእሉ ነገር ግን ህወሓት እውን ዋላ ግቡእ ይፈፅም ናይ ትግራይ ዓቕምታት ይበትን ግን ከም ምክንያት ስለዝለዓሉ በተለይ ንሕና ከም ሳልሳውያን ትግራይ እውን መስነቱ ዓለም ለኸ መቸም እዛ ናይ ህወሓትን ናይ ብልፅግናን ኩሉ ግዜ ሸቕልቃል ዘበለት ነቲ ህዝቢ ዝረበሸት ጉዳይ ስለዝኾነት እቲ ኩነታት يغسل كم زلينا نرزلنا بس غيرنا دمانة تقرأك نعزو زرعنا يا نجار لحد جيم زو هزلو سرعة ما غير زول نجار سي هزلنا فلتوك غير تلعي له سلزي أوتوماتيكاتو نتوكرين لنا أوتوماتيكاتو نتوكر كلنا قد زحلف أنت عيون على حدا جزء مليو زي ترى نحمون يشتهي شجري مثلا تزفرس نجار أنت عيون سرعات يزفرس هزبي كونك زعي كونه سرعات يزفرس سرعات ما بحقه فايز وخنا منجستي كفرس مفراس مالت وتو تي بي ال اف هذا تي بي ال اف يزل زلو انا تي بي ال اف كله بتاعم تسقم لي مغنياتو انا زفوت تي بي ال اف كاليو نصوص تخلو سرعات تسال سيتي اقداشيت ነገር ናይ ጸጥታ ሓይልታት ካብ ናይ ሓደ ፓርቲ ወገንተኝነት ወጽኦም ናብ ናይ ትግራይ ፓርላማ ናብ ናይ ትግራይ መንግስቲ ተገዛእቲኦም ዝኾኑ ትብል መቸም ዘረባ በቶም ባንዳታት ዝግበር ዘሎ ደረጃ የብሉን ነቲ ህወሓት ብዘርከቡ መንገዲ ክዝንጥልዎ ኢኻ ትሰምዕ ولا ونابت أجندة نبي بحرية ما تيوم زلوا. استخدموا لا إثيوبيا نيزمنات لا إيكونومي تفحص في كأسام بالبهنا كي بحري بحريفهم إيش على شكلهم. زمان صارت يوم كأنا يجمع عصارات الذي يقولوا لا نوت صارات الذي يقولوا. تدري؟ أتوايك باي لا توا شحن شعتي بس ما نسلسل أنت بس. تاني حقي أراويك لو صو حقي. وذي كم شعير دوسروا. كم تري وزلهم هالك نتوم تجارو بمحارو مسلا سلزابه. بورومنيا والمسلا سلزابه بتجارو بروباغندا تجميرو خمزولينا نرزلنا كابز قصيلا زغبر زلو كنتات بزعبا ايرترا بفلاي بغداينا ينقفا ايرتراوያን ገንዘቦም ናብ ባንክ መልሰሉ ዝኽእሉ ዕለት ኣኺሉ ስለዘሎ ሓንቲ እስከዚያ ክንሰምዕ ገጀት ታገር ገንዘቦም ናብ ባንክ ገጹ ዝሃቦ ናይ ገዛ ገደብ ድሕሪ ክልተ መዓልቲ ክእክል እዩ ብዙሕ ሰብ ግን ብሰንኪ ዝተጓተተን ዘይምዕቡልን ኣሰራርሓ ባንክታት ገና ገንዘቡ ኣታዊ ክገብር ከም ዘይከኣለ ካብ ኤርትራ ዝረኸብናዮ ሓበሬታ ይምልክት መብዛሕትአን ባንክታት ብፍላይ ኣብ ከተማ ኣስመራ ልዕሊ 50,000 ናቕፋ ኣታዊ ዝገብሩ ትካላት ይኹኑ ውልቀ ሰባት ቀዳምነት ይባብል ህላወን ትሕቲ ዝተጠቕሰ ገንዘብ ዝሓዘ ሰብ ብሪጋን ቆፀራን ይፅበ ወይ በፂሑ ይምለስ ምህላው እዩ ዝግለጽ እቲ መወዳእታ ወርሒ ሰነ ዝወፀ መግለፂ ባንኪ ኤርትራ ኣብ ዝተዋሃበ ግዜ ገደብ ገንዘቦም ኣታዊ ዘይገብሩ
ወገናት በጽኑዕ ሕጋዊ ስጉምቲ ክውሰደሎም ምዃኑ እዩ ዝገልጽ። እቲ ስጉምቲ እንታይ ምዃኑ ግን ብንጽር ኣይተገልጸን። ኣሰራርሓ ባንክታት ኤርትራ ድማ ገና ዘይዘመነን ኣብ ወረቐት ዝተመርኮሰን ኣገባብ ስለ ዝኾነ ምጎታትን ነዊሕ ሰዓታት ምጽባይን ከስዕብ ከም ዝኽእል እዩ ዝግመት። እዚ ሃንደረተ ውሳነን ዘይተነጸረ ስግኣትን ንዕዳጋታት እቲ ሃገራት ትሕቲ ከቢድ ዘይብሉ ጽዕነት ወዲቕዎ ብምህላው ነጋዶ በቲ ዝሓዝዎ ንብረት ይቆጻጸርዎ ብምህላው እቲ ቁጠባዊ ኩነታት ካብቲ ከም ንቡር ዝተለምደ ዝጸንሐ ኣገባብ ወፂኡ ተናዊጹ ብለቡ ቢቢሲ ዘዘራርቦም ኣብ ቀረባ መዓልታት ናብ ኤርትራ መገሻ ዘካየዱ ዜጋታትና ንድሕነቶም ንዝብል ሽሞም ክግለጽ ፈቃደኛታት ዘይኮኑ ትዕዞቶም ዘካፈሉ ውልቀ ሰባት እቲ ቀዳማይ መርኣያ ናይ ዝክልውላው ኣብ ዋጋታት ሓለፍቲ ኣቑሑን ሸርፊ ወፃእን ዝንፀባረቕ ዘሎ ምስግባልን ዘይጉዕዘትን እዩ። ዋጋ ዶላር ኣብ ዕዳጋ ምርግጋጽ እዩ ኣብ ሓደ መዓልቲ ብዘይገምትካዮ መጠን ይወርድን ይድይብን ኣለዎ። ዝንቀሳቐስ ገንዘብ ተሓፂቡ እዩ ክብሉ ድማ ይረድኡ። እዚ ለውጢ እዚ ድማ እዩ ነቲ ዕዳጋ ብከቢድ ሓሲቦ መዓልታዊ ሓለፍቶም ሕቁ ቀጻልነት እውን ዋግኡ ይውስኽ ከም ዘሎ እዮም ዝገልጹ። ኣብ ከምዚ ዝበለ ዘይርግኡ ቁጠባዊ ኩነታት ብፍላይ ነጋዶ ሰብ ሃብትን ዘለዎም ኣብ ኢዶም ዘሎ ገንዘብ ብኸመይ የድሕንዎ ዝብል ዓብ ጭንቀት ክፍታን ውጥእ ፈጢሩሎም ከም ዘለውን እቲ ካብ ኤርትራ ዝረኸበ ሓበሬታ የመልክት። ኣብዚ እዋን ዋላ እኳ ሃገራዊ ባንኪ ኤርትራ ሰባት ኣብ ኢዶም ዘሎ ገንዘብ ናብ ባንኪ ከቱ መምርሒ እንተሃበ እቲ ምክንያት ብዋግዒ ብዘይምንጋሩ እቲ ሰልዲ ምናልባት ሃንደበት እንተተተቐይሩ ሰባት ኣብ ኢዶም ዘሎ ጥረ ገንዘብ ከይስእንዎ ስግኣት ከም ዘለዎም እውን ይስማዕ እዩ። ቢቢሲ ዝሓቦ ጸብጻቢና ንርኢ ዘለና ዕለት 30 ወርሒ 7 ንገብሮ ስለ ዘለና ኣብ ናይ መወዳእታ መዓልታት ናይቲ መንግስቲ ኤርትራ ዘውፅኦ ሓበሬታ ክሳብ መወዳእታ ናይዛ ወርሒ እዚኣ ዜጋታት ኣብ ኢዶም ንዘሎ ናቕፋ ናብ ባንክታት ናይ ኤርትራ ክመልስዎ ኣብ ሕሳባቶም ክእትውዎ ከም ዘለዎም እዩ ነጊሩ ዘሎ እቲ ሓበሬታ። ሕጂ what is going to come next ዝቕፅል ውሳነ ናይቲ መንግስቲ እንታይ ክኸውን ብዙሕ ዘይተፈልጠ ዝፍለጥ ነገር የለን። ገንዘብካ ናብ ባንክ እትዎ ኣብ ባንክ ኣቐምጦ እሞ ድሕሪኡ እቲ መንግስቲ ዝብሎ እንታይ እዩ ንዝብል ብሓፈሻ ብኩነታት ናይ ኤርትራ ስለ ንሪኦ ዘለና ፍሉይ ኮይኑ እምበር ገንዘብካ ኣብ ባንክ እትዎ ካብ ባንኪ ወፃኢ ገንዘብ ኣይተቐምጥ ዝብል ሕጊ ኣብ ኩሉ ሃገር እዩ ዘሎ። ሚን ኣብ ኤሮጳ ዘሎ ህዝቢ ተመሳሳሊ ሕጊ እዩ ዘለዎ። ኢንፋክት የዩሮፒያን ዩኒዮን ካብ 500 ዩሮ ንላዕሊ ክትሕዝ የብልካን ዝብል ሕጊ ኣለዎም እዩ። ንዑ እውን ከጉድልዎ ካብ 1000 ዩሮ ንላዕሊ ጥረ ገንዘብ ወይ ካሽ ኣብ ኢድ ሰብ ክህሉ የብሉን እዮም ዝብሉ። ምክንያቱ ብዙሕ ዘይሕጋዊ ነገራት ይግበር ዝብል ገምጋማ ስለ ዘሎ ካሽ ማለት መንግስታት ኣይፈትዎን እዮም። ምክንያቱ ብካሽ ተኸፍለ ነገር መንግስቲ ክቋፀሮ ስለ ዘይክእል ሕጂ ገለ ክፋል ናይ ካሽ ኣብ ኢዱ ክህልዎ እቲ ሰብ ግድን እዩ ኣብ ኤርትራ። ምክንያቱ እንታይ ዳ ክነብር ኣብ ድኳንሲ ዘድልየካ እቲ 5,000 ኣብ ኢዱ ክሕዝ ኣለዎ እቲ ሰብ ወይ 3,000 ዝበሃል ካብኡ ዝብገስ ዝቤዛ ክትገብር ተኮይንካ ብባንክ ትራንስፈር ጥራይ በጊዕ ክትገዝእ ተኮይንካ ብባንክ ትራንስፈር ዝበሃል የለን። ብቼክ ገለ መለ እውን ምስቲ ስሉጥነት ናይቲ ባንኪ ቁርብ ክብድ ዝበለ እዩ። ስለዚ ንብዙሕ ሰብ ክትንክፍ ዝኽእል ኣርእስቲ ምዃኑ ፍሉጥ እዩ። እዚ ፈቲኻ ፀሊኻ ከምዚ ዓይነት ዓበይቲ ሓበሬታታት ፅልዋ ኣለዎም እያ ህዝቢ ዴይ ቱ ዴይ ላይፍ ናቶም ክፅሎ ይኽእል እዩ። በዚ መንግስቲ ኤርትራ ኣብ ባንኪንግ ሴክተር ክወስዶ ዝኽእል ስጉምቲ ድማ ነቲ ኤርትራ ክትኣትዎ ትደሊ ዘላ ናብ ናይ ኢንቨስተርስ ድዩ ናይ ኢንቨስትመንት ዓውዲ ድዩ ክፉትነት ናይ ቁጠባ ንምግባር ድዩ ወሬቨር ፖሊሲ መንግስቲ ኤርትራ ከተኣታትዎ ዝኽእል ዓብ ፅልዋ ክህልዎ እዩ ዝውሳነ እዚ። ምክንያቱ ሓደ ካብቲ ኤርትራ ብዝያዳ ክሰርሓሉ ዘለዋ ኢንቨስተር ኮንፊደንስ ቢልዲንግ ሓደ ሰብ ገንዘቡ ናይ ኤርትራ ንከወፍር ተኮይኑ እቲ ቁጠባ ኩሉ ግዜ ፕሬዲክቲቢሊቲ ገንዘበይስ ኣብ ዘሎ ከምዚ ይኽእል እዩ ከም ዝኾነ ከጋጥመኒ ይኮነ ወይ ምቅያራት ናይ ፖሊሲ ዓበይ ደረጃ ንዓይ ክፀልወኒ ዝኽእል ኣይኮነን ዝብል ኮንፊደንስ ክህልዎ ኣለዎ ሰብ። እዘይለቲ ኢንቨስተር ዝበሃል ኤርትራ ከም ካልኦት ሃገራት ኢንቨስተራት ትደልያ ገለገለ ሰብ ኣለዎ ኢንቨስተራት የድልዩናን እዮም ገለ ናበለ ዝዛረብ ማለት እቲ መልሓስና ጥራይ ነቲ ሃገር ዘድልያ ዝመስሎ ሰብ ኣሎ። ኩለን ሃገራት እንኮላ ኤርትራ ገንዘብ የድልያ እዩ። ገንዘብ ዘለዎም ሰብ ሃብቲ የድልይዎ እዮም። ሕጂ ኣነ ገለገለ ዝሰምዖ ዘለኹ ዝተረጋገፀ ምስ ኮነ ክነግረኩም እየ መንግስቲ ኤርትራ ዝኾነ ነገር ፅቡቅ ፕላናት ናይ ቁጠባ ክገብር ከም ዝኽእል ፅንፅንታታት ኣሎ። መዓዝ ክግበር እዩ ብኸመይ ዝገለ ኢንቨስተራት ኣብ ኣፍሪካ ዘለዎ እውን ዝርርብ ይካየድ ከም ዘሎን ሓደ ዓብይ ናይ ኢንቨስትመንት ፕላትፎርም ኮንፈረንስ ድዩ ዋላ ገለ ንክግበር እውን ተበግሶታት ክህሉ ከም ዝኽእል ዝሰምዖ ነገራት ኣለኒ። ግን ጭቡጥ ነገር ስለዘይኮነ ክንዛረበሎ ይንኽእል ኢና። ኣብዚ ሓለፈ እውን ቅድሚዚ ናይ ባንኪን ሓበሬታ ምምፁ ሓደ ነገር ነጊረኩም ነይራኒ ኣብዚ ምፅአልኩም ነይረ እቲ ባንክ ልምዓት ኣፍሪካ ከምኡ እውን ናይ ካልኦት ኤጀንሲስ ናይ ዩኤን ኣብቲ ባንኪንግ ሴክተር ናይ ኤርትራ ሕዳሴታት ወይ እውን ሪፎርምስ ወይ እውን ሓድሽ ኣሰራርሓ ሞደርናይዝ ንምግባሩ ብተደጋጋሚ ምስ መንግስቲ ኤርትራ ከምኡውን ምስ
ሓለፍቲ ናይ ኤርትራ ይራኸቡ ከም ዘለዉ ይነግሩ ነይሮም እዮም so to what extent እዚኣቶም ፅልዋ ክህልዎም እዩ ኣብዚ ሕጂ ዝግበር ዘሎ I really hope ከም ሓደ ኤርትራዊ ናተይ ትምኒት ውፅኢት ናይዚ ጉዳይ እዚ ንኤርትራውያን ናብ ቁጠባ ዝያዳ ከተክሩ ደገ ዘሎ ኤርትራዊ ናብ ዓዲ ገፁ ክጥምት ኣብ ውሽጡ ዘሎ ድማ ሕምባበ ናይ ቁጠባዊ ግዝጋሰናቱ ክፈጥር ዝኽእል ተበግሶታት ክውሰደሉ ዝኽእል ክኸውን ተስፋ ይገብር ምክንያቱ ኤርትራ ጉዳይ ናይ ቁጠባን ጉዳይ ናይ ስደትን ይፅናሓለይ ክበሃሉ ዘይከኣለሉ ግዜ ኢና ዘለና ዝብል እምነት ኣለና ይፅናሓለይ ክንብለሉ ንኽእል ግዜ ኣለና ክንብለሉ ንኽእል የለን ፕሬዚደንት ኢሳያስ እውን ኣብዛ ዓመት እዚ ንገብሮ ተበግሶታት ክህሉ ይኽእል ኢሉ ማለትና ፅንዕ እዚ ኣብዛ ዓመት እዚኣ ክሳብ 16 ትውድእ እውን ንገብሮ ተበግሶታት ክህሉ ኢሉ ነይሩ so let's hope something good is going to come hope ተስፋ ጥራይና ክንገብር ንኽእል because I really don't know ኣብቲ ውሽጢ ዝግበር ዘሎ ኩነታት ካብታ ኣብ ደገ ዝወፅእ ሓበሬታ ካብየ ናባኹም ዘምፅእ እምበር ብምስጢር ተፀናፂነ ካብ ገለ ነገር ብምስጢር መፂኑ ኢለ ብዙሕ ግዜ ክህቦ ዝኽእል ሓበሬታ የብለይ ስለዚ ዳርጋ ከም ዝበፅሐ ኤርትራዊ ካብ ደገ ካብቲ ፓብሊክ ዲስኮርስ ዝመፅእ ሓበሬታ እየ ምሳኹም ሸር ክገብር ዝደሊ ፉል ዲስክሎዥር ሙሉእ ግሉፅነት ዘለዎ መንገዲ ድማ ክኾነለይ ምክንያቱ ብድሕሪ መጋረጃ ዝመፀና ሓበሬታታት ኣምፅአ ሓደ ግዜ ምናልባት ስፔኩሌቲቭ ሓበሬታ ስለ ዘድሊ ወይ እውን ዘገድስ ንሓደ ነገር መብርሂ ስለ ትስእነሉ ብግልፂ ድማ መልሲ እንተሲንካሉ ገለገለ ግምታት ዝህቡኻ ከም ግምት ኢልካ ክትጠቕሶ ትኽእል ኢኻ ግምታት ኣሎ ግምታት ማለት ድማ ግምታት እዮም ሓቅነት ከይህልዎም ይኽእል ከም ግምታት ኢልካ ነቲ ግምታት ግን ከም ሓቂ ጌርካ ክሸጦ የብልካ ባህላ እየ ስለዚ እቲ ግምታት ግምታት እዩ ፅንፅንታታት ኮይኖም ከም ፅንፅንታታት ኢኻ ክትሕልፎም ዘለካ ከም ውዱእ ሓቅታት ጌርካ ክትዛረበሎም ኣይትኽእል ኢኻ ናይ መወዳእታ ሓታ ኩነታት ናተይ ድማ በዚ ክንወዲ ኢና The Eritrean Festival USA 2026 in Dallas, Texas. We will be discussing Eritrean history, Eritrean identity, and Eritrean culture through Eritrean books. Roots of Grace will be available in Dallas, Texas. ኣብዚ እዋን እዚ ማይ ፌቨሬት ዘሎ ኣቶ ዳዊት ፀሓፊ ኣቶ ዳዊት ናብ ናይ ዳላስ ፌስቲቫል ዛዕባ ባህልናን ክብርታትናን ክንዛረብ ስለ ዝኾንና you are very welcome ይብለኩም ኣሎ ብልፅቲ መፅሓፍ the grace of roots ትብል ፅሒፍሎ ሓደራኹም ንኣቶ ዳዊት ሞራል መሃብ ኣዝዩ ኣገዳሲ ታሪካዊ ዶኩመንቴሽን ናይ ኤርትራ የምፂልና ዘሎ ኣተባብዕዎ ሓግዝዎ ምባል ዘድልየኩም ኣይኮነን ኩሉ ሰብ ሓላፍነቱ ዝፈልጥ ስለ ዝኾነ ፌስቲቫል ናይ ኤርትራ ኣብ ኣሜሪካ ይጅምር ከም ዘሎ እዩ ዝንገር ዘሎ ፕሮባብሊ ናይ መወዳእታ ፌስቲቫል ክኸውን ይኽእል እዩ ናይ ስቶክሆልም ተኣምር ዝኾነ ፌስቲቫል ኣሕሊፎም ከም ዘለዉ ሰሚዕና ኣለና ናይ ኣሜሪካ ፌስቲቫል ድማ መብዛሕትኡ ግዜ ክሬቲቪቲ ዘለዎ እዩ ብዙሕ ግዜ ፈጠራውነት ዘለዎ ሓበሬታታት ዘተኣናግድ ፌስቲቫል ምስ ምዃኑ ኣሚን ውዳቤታት ናይ ኣሜሪካ ብጣዕሚ እዩ ዘስዕበና ዓይ ማለት ኤርትራውያን ኩሉ ፅቡቅ ዝኾኑ ውዳቤታት እንዲ ዘለዎም but America is top of the chart ወላ እኳ ስቶክሆልም ዘሎ ኩነታት ኣብ ስካንዲኔቪያ ዘሎ ናይ ብሓቂ ዝምስጠኒ ወላ ኣብ ሎንዶን ዘለውን ከምኡ ኣብ ስዊዘርላንድ እውን ፅቡቅ ዝኾነ ግዝጋስ እንተሎ ናይ ኣሜሪካ ግን ኪነቲ ፌስቲቫላት ኣብ ፖለቲካ ናይ ኣሜሪካ ነቲ ናይ ኤርትራ ኩነታት ኣብ ምቕያር ዝፃወትዎ ተራ እየ ዝብል ዓብ ኣድናቆት እዩ ዘለኒ ስለዚ ፅቡቅ ፌስቲቫል ይግበረልኩም and I hope ፍረ ናይ ፃዕርኹም ክትርእዩ ብፍላይ ኣሜሪካ ዘለኹም ብዙሕ ኢኹም ጎይኹም ኣብዚ ገዳታት ንምልዓል ምስ ኣሜሪካ ዝነበረና ፀገማት ንምቕያር ብዙሕ ፃዕሪን ብዙሕ መስዋዕትን ዝኸፈልኩም ኢኹም ፃማኹም ትረኽብሉ ግዜ ይፍጠረልኩም ክብል ይደሊ ላይክ ምግባር ኣይትረስዑ ርእቶኹም ሃቡ ጌጋታት ተሎ ኣርሙ ዝውሰኽ ተሎ ወስኹ ናትኩም ደገፍ ነዚ ቻነል ኣገዳሲ እዩ የቐኒየለይ كتبن وينوا معلالة شعبي حريفني والطيب شطارة حلتون حانتي شعبي ما يكوننا دياسبورا يقوم عاد زلنا عودنا حفاشي لحد لنا مزمن سرتنا يسورانا ما يكسر قوي أيضا منا